ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምጺ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ድሕሪ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ናይ ሎሚ ወግዕና ብዛዕባ ጉጅላውነትን ሕቶ ውክልናን ኣብ ፖለቲካ ኤርትራ ወይ ከኣ sectarianism and the question of representation in the Eritrean politics ክኸውን እዩ። ነዚ ንምግላጽ ሒዘልኩም ቀሪበ ዘለኹ ክቡራት ኣሕዋት ኣቶ ኪዳነ ሓጎስን ኣቶ ክብረኣብ ተስፉን እዮም። ኣብዚ ርእሲ እዚ ቅድሚ ምእታውና፣ ቁሩብ ብዛዕባ ኣብ ዝሓለፈ መደብና ዘቕረብናዮ ሕቶ እገዳ ኣብ ልዕሊ ኤርትራ ገሊጽና ስለ ዝነበርና፣ እኹል ገለጻ ዝተዋህቦ ኮይኑ ኣይተሰምዓንን እሞ፣ ክቡራት ኣሕዋት፣ እስከ ብዛዕባኡ ቁሩብ ኣስፍሕ ኣቢልኩም ኣቕርቡልና። ኣለኹም ዶ? ኣለና። ኩስቲ ገለ በል እምበር መምህር ዘርኡ፣ ከመይ ጌርና እሞ ክንዛረብ ኢና? ኪዳነ። እገዳ ቁሩብ ኣገሪህካና፣ ግን እታ እገዳሲ ብክልተ ነገር እያ ተሰኪማ መጽያ ኣብ ኤርትራ። ሓደ እቲ ኣህጉራዊ ወግዕን ልምድን ይጥሕስ ነይሩ ምሕደራ ኢሳያስ። ልክዕ ከምቲ ናይ ኣብ ሳሕል ኣብ ሜዳ ዝኾነ ይኹን ብዘይ ዝኾነ ይኹን ሕጊ ኣልቦ ዝነበረ፣ ከምኡ ከዓ ጀሚርዎ። ኣብ ቀርኒ ኣፍሪቃ ድዩ ገለ ድዩ፣ ምስ ዋላ ሕሉፍ ሓሊፉ ምስ ራሻይዳ ምስ ገለ። ሕጂ እዚ ኣብቲ ናይ ሓይልታት ስርርዕ ኣብ ቀርኒ ኣፍሪቃ ሓደ ስግንጢር፣ ሓደ ዋሎ ኮይኑ። ሕጂ በዓል ኢትዮጵያ ከዓ ክንጽልኦ ከብልኦ ወሲነን። ሕጂ ዞባዊ ምኽንያት ነይርዎ፣ ኣህጉራዊ ምኽንያት ነይርዎ። ሕጂ እቶም ክእግዱ ዝኽእሉ ብቐዳምነት ብጉዳዮም እዮም ዝእግድዎ ነይሮም፣ ብጸገሞም። ግን እግረ መንገዶም ከዓ እቲ ኣብ ርእሲ ህዝቢ ኤርትራ ዘካይዶ ዘሎን ዝነበረን ግፍዓዊ ኣከያይዳ ንዕኡ እውን ከም ሓደ ኣህጉራዊ ምኽንያት ተጠቒሞምሉ። ሕጂ ኣብቲ ናይ ዳግመ ስርርዕ እቲ ናይ ህዝቢ ኤርትራ፣ ኣብ ልዕሊ ህዝቢ ኤርትራ ዝገብሮ ዘሎ ግፍዕታትን ጭቆናን ከም ዘለዎ ኣሎ። እታ ናቶም ጉዳይ ግን ምስኦም ክሰርሕ ሕራይ ስለ ዝበለ ኣልጊሶምሉ። ሕጂ ጉዳይ ህዝቢ ኤርትራ ረሲዖሞ። እወ። ሕጂ ጉዳይ ህዝቢ ኤርትራ ባዕልና ኢና ከነልዕሎ ዘለና። እወ፣ እሞ እምበር ሕጂ ገለገለ ሰባት ይብልኽዋ፣ "ገና ተጨቂንና፣ ገና ከምዚ ከለናስ የልዕሉሉ።" ሕጂ እቲ ምሕደራ ናይ ኤርትራ ብቐዳምነት ኣንጻር ህዝቢ ኤርትራ እዩ ተበጊሱ። እንታይ ማለት እየ? መንግስቲ ነጻነት ልዑላዊት ኤርትራ እና መንግስቲ ዘቖምና መሰልና ክትከላኸለልና እዩ። ብኣንጻሩ ግን ንመሰልና ትግህስ መንግስቲ እያ ደላ። ሕጂ እቲ ቀዳማይ መዐቀኒኣ እሱ ክኸውን ነይርዎ። ዋላ ኣብ እገዳ ከምቲ ግቡእ ብመትከል፣ ግን ብሕማቕ ዕድል ንሶም ብጉዳዮም እዮም። ከምቲ ቀዳማይ ዝበልናዮ ወርቅነህ ገበየሁ ናይ ወጻኢ ጉዳይ ናይ ኢትዮጵያ 1 ሚልዮን ቅርሺ ኣጥፊኡ፣ ሚልዮን ዶላር ሎቢ ክገብር ነቲ እገዳ ናይ ኤርትራ። The same ሰብ፣ ንሱ ባዕሉ ንገዛእ ርእሱ ከዓ፣ ሕጂ ከዓ እገዳ ይለዓል ኢሉ ናይ ኤርትራ ከዓ ተንቀሳቒሱ። ሕጂ እቲ ናይ ሓይልታት ስርርዕ ስለ ዝተቀያየረ ኣብ ቀርኒ ኣፍሪቃ ኣልጊሶምሉ ማለት እዩ። ናይ ህዝብና ጉዳይ ግን ከም ዘለዎ ኣሎ፣ ዋላ ሓንቲ ዝተቐየረ የለን። ማእሰርቲ ኣሎ፣ ግፍዒ ኣሎ፣ ዘይሕጋዊ ኣካይዳ ኣሎ። ሕጂ እዚ ጉዳይና እዩ፣ ካልኦት ክፈትሑልና ከም ደይክእሉ መብርሂ እዩ እዚ ንገዛእ ርእሱ። ጉዳይና ባዕልና እምበር ከምቲ ግቡእ ክእገድ ኣለዎ። ሕጂ ንህለ ከዓ የብዕል ንህልክ የብዕሎ ኣሎ፣ ከምዚ እገዳ ጥሒሰ ቢለ ገለ ኢሉ እሞ። ኤኒወይ፣ ሕጂ ናብ ካልእ ከይከድና እታ ሓደ ካብቲ ቀንዲ መትከላት ናይ እገዳ ወይ ምኽንያታት ናይቲ እገዳ ከም ዘለዎ ኣሎ፣ ኣይተቐየረን ጉዳይ ህዝብና። እሞ ባዕልና ኢና ሽግርና ከዓ ንፈትሕ እምበር፣ እዚ ምሕደራ እዚ ሃይሉ ነቲ ቀንዲ መሰረታዊ ቀዳማይ መስርዕ ናይ መሰላት ዝበሃል በዓል ሃቢያስ ኮርፓስ፣ እቲ በዓል ኣካላዊ ጸጥታ፣ ፊዚካል ሴኪሪቲ፣ ብኣህጉራዊ ደረጃ ከም ቀዳማይ መስርዕ፣ ፈርስት ጀነሬሽን እንታይ ትብሎ? ቀዳማይ መስርዕ መሰላት? ቀዳማይ ወለዶ። እወ፣ እቶም ቀዳማይ ወለዶ፣ ቀዳማይ፣ እወ፣ ተኣሽሙ መስርዕ ናይ መሰላት፣ ኣህጉራዊ መሰላት፣ ኣድማሳዊ መሰላት፣ ሰብ ብምዃንካ ትረኽቦ ኣብ ኤርትራ የለን። ነዚ ጥሒሱ እንዳኸደ ኸዓ እገዳ የልግስሉ ኣለዉ። ስለዚ ንህዝቢ ኤርትራ እዚ ሓደ ድሙቕ ጸዋዒት እዩ። ንስኻ እንታይ እዩ ሽግሩ? ባዕሉ እዩ ዝፈትሕ። ኸላስ፣ እዚኣ ኣነ ክውስኸላ ዝደሊ፣ ካልእ የብለይን። የቐንየለይ። ጽቡቕ፣ ክብረኣብ፣ ኣብዚ ታንክ ዩ ዘሩ። ክውስኸላ ከመይ ሓዲርካ? ደሓን፣ ደሓን። ጽቡቕ። ግርም፣ ሕራይ እሞ እዚኣ፣ ብወገነይ እንታይ እየ ዝብል መስለካ? እዛ እገዳሲ፣ እታ ናይ መጨረሻ ድፋዕ ናይ ኢሳያስ እያ ነይራ። ንኣ እናተጠቕመ እዩ፣ ንክንደይ ዓመታት፣ ዝኾነ ይኹን ለውጢ፣ ኣብ ውሽጣዊ ለውጢ ክገብር ኣይክእልን እየ እናበለ እናመሳመሰ ክነብር ተፍቅደሉ ነይራ ማለት እዩ። ሕጂ ኸይዳ። ስለዚ፣ ድሕሪ ሕጂ ምኽንያት የብሉን። ንሕና እውን ምኽንያት የብልናን ንኢሳያስ፣ ከይነልግሶ ማለት እዩ። ምኽንያት የብሉን ንክነብር፣ ንሕና ኸዓ we have every reason ሕጂ። እቲ ኩነታት ንኣና እዩ ዝጥዕም ማለት እዩ። ሓደ። ካልኣይ፣ እታ እገዳ ግን ሓንቲ ጉድኣት ገይራ ንኣና። ነታ ዓድና ሕማቕ መልክዕ ኣትሒዛታ። እዚኣ እያ እታ ናይታ እገዳ ኣነ ስምብራት ዝብላ። ካልእ ግን ሓንቲ ተሽሚ ለውጢ ይነበራን። እታ ሓንቲ ነገር ወላ ንኢሳያስ እውን እታ እገዳ እኮ እዚ ምጣኔ ሃብታዊ ሽግር ዶ ምፅኣትላ ንኤርትራ ዶ ገሎ ዶ፣ እታ ኤርትራ ምስ ኢሳያስ ክሳዕ ዘላ ወላ ሓንቲ ለውጢ ክተምፅእ ኣይኮነት። ስለዚ እገዳ ጌርካ እገዳ ኣይገበርካን ምናልባሽ እታ ገለ ብረት ንኸይሽመት እዮም ከልኪሎም እምበር ወላ ሓንቲ ትርጉም ኣይነበራን። ቀደም እውን ክትከውን ኣይነበራን እየ ዝብል ኣነ። ንሳ ኸዓ ውፅኢት ናይ ምንታይ እያ? ናይቲ ቁርቁስ ምስ ኢትዮጵያ ኣትይዎ ዝነበረ። እቶም ኢትዮጵያ ብኩሉ ሸነኽ እዮም፣ ክግልልዎ፣ ከፈንፍንዎ ብደገ ብውሽጢ ብኩሉ ሸነኽ። ስለዚ ብብረት ብኩሉ እዮም ዝዋግእዎ ዝነበሩ። ስለዚ ኣኸሉ ሕንቕ ኣቢሎም ትርጉም ዘይብሉ ሰብ ገይሮም ክሕዝዎ እዮም ደልዮም ነይሮም። ገይሮማ ኸዓ። እዚኣ እያ እታ እገዳ። ስለዚ እታ እገዳ ሲ ቁርቁስ ናቱን ናይ ወያነን እያ። መን ንሱ ኸሲሩ። ኣብ መጨረሻ ምስ ወያነ ምስ ካብታ በዓቲ ወፂኡ ኻ ስዒረ እናበለ ስለ ዝነበርካ፣ ስለ ዝተቐመጥካ፣ ህይወትካ ስለ ዘይከደሰ ተዓዊትካ፣ እዚ ዓወት እንድሕር ኮይና፣ እዚ ሃበ፣ let him enjoy። ንሕና ከም ህዝቢ ኤርትራ ግን ካብዛ እገዳ ዝኸሰርናዮ የብልናን፣ ካብዛ እገዳ ዝኸሰብናዮ ነበር የብልናን። ኣነ ግርም ዝበለኒ ሓደ ናይ ኣፋር ምንቅስቃስ መራሒ ዝብል ኣብ ኣኼባ ዝሓለፈ ሰሙን፣ እቲ ኢንተርናሽናል ኮሚኒቲ ሲ፣ ብሰብኣዊ መሰል ገለ ዘይጣበቕ ድሓር ከዓ ንህለ እገዳ ወላ ሓንቲ ዝተቐየረ ዘየሎስ እቲ እገዳ ካልዕሎሙሉ ኢሉ ይካሰስ ነይሩ። Give him a break። እገዳ slap in the face ነቲ ሂውማን ራይትስ እዩ፣ ናይ ኤርትራ ዝጭቁን ህዝቢ እዩ ገለ መለ ይብል ነይሩ። እንድሕሪ ኣብቲ ኢንተርናሽናል ኮሚኒቲ እንድሕሪ ንፅበ ኮይና ንኩነታት ናትና ንክቕየር I think we don't have a life to ታሽሙ ንኡ ክሳዕ ዝልወጥ ኣይክንነብርን ኢና፣ ኣይቅየርን እዩ። ስለዚ እታ ሓንቲ ነገር እንታይ እገዳ ብቀደማ ከም ታሽሙ ወላ ሓንቲ ከም መሳርሒ ሰሪሑ ይፈልጥን እዩ። ኣብ ኤርትራ እውን ኣይሰርሐን። ሓንቲ ለውጢ ከ ኣምፀአን፣ ውሽጣዊ ለውጢ ምፀ ወላ ገለ። ንግዜኡ ንወያነ ግን ከም ሓደ መሳርሒ እንታይ ሽሙ ተጠቂሞምሉ ይኽእሉ ስለ ዝነበሩ ከዓ ኣተግቢሮሞ። That's all it is። ሓንቲ እንታይ ሽሙ የብሉን። Thank you። ብወገነይ ኣብዚኣ ንእሽተይ ዘሩ፣ ንእሽተይ ክውስኸላ እዚኣ ኣገዳሲ ኮይና ትስምዓኒ እንታይ እዩ? እቲ እገዳ ንኢትዮጵያ ነብሳ ከም ትሓፅር ገይርዋ ነይሩ። እንታይ ማለት እየ? ምስ ኣስመራ ብቐጻሊ ባእሲ እቲ ፖለቲካ ናይ ኢትዮጵያ ከምዚ ኣብ ስግኣት ዝኣተወ ገይሮም ተረዲኦሞ። ምክንያቱ ምዕራብ ናብ ምዕራባዊ ገማግም ቀይሕ ባሕሪ መፅየን ቦታ ክሕዛ ጀሚረን። በዓል ቀጠር፣ በዓል ስዑድያ፣ ኢሳያስ ምስቶም ምዕራብ ኮይኑ ተኣሽሙ ገይሩ። ካልእ በዓል ቻይና መፅየን ኣብ ጅቡቲ፣ ራሻ መፅያ፣ ቱርኪ መፅያ። ሕጂ ኢትዮጵያ 100 ሚልዮን ዝሓዘት ሃገር ኣብቲ ተዋስኦ ናይ ቀርኒ ኣፍሪቃ፣ ኣብቲ ተዋስኦ ናይ ቀይሕ ባሕሪ ኣማዕድያ ጥራሕ ትርኢ ኮይኑ ተሰሚዕዋ። ሕጂ ኣክሰስ ናብ ቀይሕ ባሕሪ ተኣሽሙ ኮይኑዋ። እቲ ኩነታት መዓት ለውጥታት እንዳተኻየደ ሕጂ ባዕላ እንድያ ሰሪሓቶ፣ ባዕላ ከዓ ሕጂ ኣልጊሳቶ። ሳላ ብምልጋሳ ከዓ ኢትዮጵያ ሕጂ በይ ኣትያ ኣላ፣ ኣብ ዓሰብ ኣትያ ኣላ። ሕጂ ተፃዋቲት ገይርዋ ኣብቲ ዞባ ኣብ ቀይሕ ባሕሪ እንደገና ፕሌየር ገይርዋ ንኢትዮጵያ። ብዋጋ ናጽነትና ድዩ ብዋጋ ጥቕምና ድዩ፣ እዚ ርእሱ ዝኸኣለ ርእስቲ እዩ። ግን ንኢትዮጵያ ባዕላ እቲ ማዕቀብ ባዕላ ሰሪሓቶ፣ ባዕላ ከዓ ኣልጊሳቶ። እዋ። ሕጂ ከምዚ ኢሳያስ ዝተዓወተ ገይሩ ጠፊእካ ዶ ናይ ኢሳያስ ዓወት? ዋላ ወያነ ምስ ሰዓርዎ እኮ ኣስመራ ክሕዝዋ ኢሎም ነይሮም። ኣስመራ ይሓዝዋን፣ ስለዚ ተዓዊትና እዩ። ሕጂ ነቲ እንታይ ዝበሃል ጎልነት፣ እቲ ኩዕሶ ተኣትዎ እንታይ ዝበሃል ወዲ ተስፋ? ኦኬ። ነቲ ሰኪዐት ብምቕያር፣ እቲ ናይ ጎል ሰኪዐት ብምቕያር እቲ ፀወታ ይቕይሮ። ስለዚ ተኣሽሚ የለን። ሕጂ ተዓዊቱ ኢሳያስ ኢሎም የብዕሉ ኣለዉ። ሕጂ እዛ ዓዲ ኢትዮጵያ ሰሪሓቶ፣ ኢትዮጵያ ከዓ ኣልጊሳቶ። እወ። ባዕሎም እዮም ተንቀሳቒሶምሉ። ሕጂ እዚ እገዳ ንህዝቢ ኤርትራ ስኒ ወዲ ዕውርቲ ምስ መን ፅምብርቲ ይብሉ። I don't know። እዛ ሸነኽ እዚኣ እየ ክውስኸላ ደልየ ሓው ዘርኡ። ጽቡቕ፣ ናብቲ ቀንዲ ርእስና፣ ብዛዕባ ክውስኸልካ ዶ ዘሩ? ኦኬ። እቲ ናይ እገዳ ነገር እንታይ እዩ ዘርኢ መስለካ? ኢሳያስ ክሳዕ ክንደይ ናይ ንእሽተይ ሓንጎል ሰብ ምዃኑ እዩ ዘርእየካ። ኣብ ዘይኩሉ ናይ ቺክን ባእሲ ዝበሃል ምሽ ኣለካ፣ ናይ ዘን ጨቃዊት ኣብ ከምኡ ኣትዩ። እቲ ከባቢ ግን ገጂፍ ሓንጎል እዩ ዝሓትት። ሕጂ ስዒሉ በትን በትን ክተናኾል ከሎ ተታሒዙ። ምኽንያት ሂብዎም ንባዕለቶም ወያነ ሕጂ። ምኽንያት ሂብዎም ከጋልጽዎ። ሕጂ ሓሶት እዩ ገለ እዩ እናበለ ብዙሕ ክነብር ፈቲኑ። ግን እዚኣ ኢንፋክት እታ እገዳሲ ክሳዕ ክንደይ ንእሽተይ ሓንጎል ምዃኑ ኣጋሊጻቶ ኣብ ልዕሊ እቲ ዝሓስብ ዓለም። ኣብቲ ጭቁን ሕብረተሰብና ዘይኮነ፣ ኣብቲ ኣብ ትሕቲ ፕሮፓጋንዳ ናቱ ዝነብር ህዝብና ዘይኮነ፣ ኣብቲ ካልእ ንሓንጎሉ ገና ድውንኖ፣ ብሓንጎሉ ዝሰርሕ ህዝቢ ዓለም ክሳዕ ክንደይ ንእሽተይ ምዃኑ ከም ፖለቲከኛ ማለት ኣጋሊጻቶ። ሕጂ ከምቲ ቅድም ዝበልክዎ ከማን somehow ሰርቫይቭ ገይርዋ። ሕጂ ሰርቫይቫል ከዓ ከም ዓወት ይረአ ኣሎ። ስለዚ so be it ጥራሕ ነልግሶ። ንእሱ ግን ኣጸቢቑ እዩ ንእሱ። ነቲ ተቃውሞ ሓይልታት ከዓ ሕጂ ኢንፋክት እኹል ታሽሙ እዩ ዝቦ። ሕጂ ምኽንያት የብሉን ኢሳያስ። ንኤርትራ ንክገዝኣ፣ ኣብ ኤርትራ እንታይ ንክገብር ድሌቱ ክዕንድር ገለመለ ምክንያት የብሉ። ሕጂ ሓንቲ ምክንያት ለጊሳ። ፋክት ንሱ እታ ገዛ ትሕሾ ክነብር ግን ኣብ ለጊሳ። ሕጂ እዚኣ እታ ቁሩብ ክውስኸላ ዝደሊ። ታንክ ዩ። ግርም፣ ኣነ ቅድሚ ናብቲ ካሊእ ርእስና ምእታውና እዚ ካብ ኣልዓልኩሞ፣ ሓደ ኩሉ ግዜ መበገሲኡ ዝገርም ነገር፣ ኩሉ ግዜ ድሕሪ ናጽነት ወያኔ ክብል እናበለ ይነብር። ዋላ ትማሊ ኣብ ጎንደር ከይዱ ብዛዕባ ወያኔን ምዕናዋን ጥራሕ እዩ ዝዛረብ። እንታይ እዩ እቲ ሕማም ናይ ሰብ እዚ? ኪዳነ። ወል፣ እዚኣ ወይ ብቐዳማይ ኣድረስ ጌርናያ መስለኒ፣ ብቐዳማይ ተዛሪብናላ ነርና ኢና። እወ። እትው ምስ በለ ድሕሪ ናጽነት ዝዓበየ ሕፍረት ወይ ዝዓበየ ናይ ኢሳያስ ምቕንጣጥ መንነቱ ብወያነ እያ ተኻይዳ። ምኽንያቱ ሳይካያትሪስት ኢኻ ኸዓ ሓምሓም ዶ ገለ ምስ በሎም፣ ጸሓይ ክትዓርብ ኣይትኽእልን እያ ምስ በሎም፣ ጸሓይ ስራሓ ክትገብር እያ ኢሎም። ዓርብ እያ ክትበርቕ እያ። እወ፣ ሕጂ ኣግሬሽን ወይ ዓመፅ ወይ ወታደርነት፣ ኣነ ዶ ንስኻ ምትሕምማቕ ባንዴራ ወይ ሰንደቕ ናይ ኢሳያስ እዩ። ከም ፖለቲሻን፣ ከም ፖለቲካዊ ሰብ፣ እቲ ሓይሊ፣ ወታደራዊ ሓይሊ እያ እታ ናቱ ቀንዲ መለለይት፣ ሕላገት ናቱ ንሳ እያ። ነዚኣ ኣሕዲጎሞ ወያነ። ክልተ ሰለስተ ግዜ ኣሕዲጎሞ። መጀመርያ ምስ ድሕሪ ተጋድሎ ሓርነት ኤርትራ ምውጻእ ምስ ደርጊ ሸሞንተ ግዜ ምስ ተራኸበ ፈሪሖም፣ ንሕና፣ ኖ፣ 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 ኖ። ጉዳይ ኤርትራ ንሕና ክንሞተሉ ኢና። ምኽንያቱ ድሕሪ ጉዳይ ኤርትራ ፈሺሉ ናይ ትግራይ ከዓ ክፈሽል ማለት እዩ። ሕጂ ንስኻ ማለት ህዝባዊ ግንባር፣ ክሳዕ ባዕሉ መለስ መጽሓፍ ጽሒፉ፣ ህዝባዊ ግንባር ሲ በፍጹም ፍትሓዊት ውድብ ኣይኮነትን፣ ንጥቕሚ ህዝቢ ኤርትራ ኣይትውክልን እያ ኢሎም ጽሒፎምሉ። 5 ዓመት ንዓና ምስ ሰጎጉ፣ ልክዕ። ተባኢሶም ነይሮም። ሕጂ እናሻዕ እዮም ንህግደፍ ትካይዶምን ኣብ ሓደ ቦታ ኾንኩም ደኣ ክትውድኡ እንድዩ ዝቐልል፣ ደርጊ ክውድኣኩም እንዲ ኢሎም ዋላ ስትራቴጂያዊ ኣሽሙታት እውን የብልዎ ነይሮም። ሕጂ ንሶም ከምዚ ኦሊጋርኪክ ስለ ዝኾኑ ትካይዶም ስኒ ብክትዕ ብገለ ስለ ዝኸይድ፣ ጉጅላዊ ተኣሽሙታት ስለ ዘፍቅድ፣ ዝያዳ ኣድቫንስድ ርእይቶታት ተኣሽሙ ይገብሩ ነይሮም፣ ኢንተርቴይን ይገብሩ ነይሮም። ሕጂ እቲ ኮነ እቲ ቀንጢጦሞ፣ እታ ኮኸቡ ኣደብዚዞማ። ነጺሎሞ ካብ ኢጋድ፣ ነጺሎሞ ካብ ኣፍሪቃ፣ ነጺሎሞ ካብ ዓለም፣ ከም ሓደ ስግንጢር ኣቃሊዖሞ። ሕጂ ንዕኡ ወያነ፣ ወያነ፣ ወይ 10 ግዜ። ሕጂ ንኣብይ ስለምንታይ ቀልጢፉ ተሓቒፍዎ? ንወያነ ከልግሰሉ። እሞ ሕጂ ኢሳያስ ከምታ ዝበልናያ ብኣግሬሽን ይነብር፣ ንኣግሬሽን ኣመስሪሑ ኤክስፖርት ገብር፣ ኣግሬሽን ኢምፖርት ገብር። ኣቕሓ ናይ ኢሳያስ ኣግሬሽን እያ፣ ዓመፅ። ዋላ ኣብ ውሽጢ ኤርትራ፣ ዋላ ኣብ ግዳማ፣ ዋላ ኣብ ግዳሙ። እዚኣ ከዓኒ መን ኣፍሺሎሞ? ወያነ። ምኽንያቱ መሬት ኤርትራ ሒዞም 17 ዓመት ድዮም ገይሮም? 17 ዓመት። እወ። ብ3 መዓልቲ ከዓ ጥፍ ኣቢሎሞ። ሕጂ ነቲ ስነ መጎት ክልተ ሃገር ተዋጊአን ክነሰን ናይ ጎሪላ ስነ መጎት ኣምፅኡ። ስሒብና እዩ። ሕጂ መሰንበድ ኢሳያስ ወያነ እዮም። ስለዚ ወያነ፣ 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 ብኣ ውዳእ፣ ብኣ ገለ መለ። ንሶም ምስ ከዱ ሕጂ እንታይ ክገብር እንዲ? ዋላ ሕጂ ኣብ ውሽጢ ኢትዮጵያ ቃለስ ኣለዎ፣ ከምቲ ብቐዳማይ ዝበልናዮ። ስለዚ እዚ ሰብዚ ብኣግሬሽን፣ በታ ንሱ በዓል ሞያ ኮይኑ ነብሱ ዝፈልጣ፣ በታ ሞይኡ ስለ ዝሰዓርዎ። ስለዚ እዚ እቲ፣ ኣይ ቲንክ፣ እቲ ወያነ፣ ወያነ ምባል ዶብ ጥሒሱ ገለመለ። ሕጂ ወያነ እንድሕር ኣልጊሶም እንታይ ክብል እዩ? ጸላኢ ስኢኒኒ ኢሳያስ ክንሪኦ ኢና። ሕጂ ተወዲኡ ኢሳያስ ዝብል ዘለዎ ተስፋ፣ I think ከምኡ እየ ተረዲአዮ ንሓው ክብረኣብ። እንድሕር ጸላኢ ስኢኑ ኢሳያስ ስራሕ የብሉን። ዞሮ ውስኸልካ ንእሽተይ። እወ፣ እወ። ታሽሙ እንታይ መስለካ? ዲክቴተርስ ሓንቲ ነገር ኣላ። ኩሎም፣ ካብቶም ዝኸፍኡ ክሳብቶም ቢናይን ዝኾኑ ዲክቴተርስ ሓንቲ ነገር እዮም ምሳይ ዝገብሩ። መጀመርያ ሓደ ጸላኢ ይፈጥሩ። ሕጂ ነዚ ጸላኢ እዚ ኩሉ ግዜ ንኡ እናቆጥቆጡ እዮም ዝነብሩ። እሱ ምስኡ ገለ እንድሕር በፂሖም ወይ እቲ ጸላኢ እቲ እንድሕር ለጊሱ ካልእ እዮም ዝፈጥሩ። ሕጂ ኢሳያስ ወያነ እያ እታ እንታይ ናቱ፣ እታ ኒሜሲስ ናቱ። ነዚኣን ንኣሜሪካን ክቕጥቅጥ ክንደይ 17 ዓመት ገይሩ። ሕጂ ኣሜሪካ ወፂኣ ካብቲ ኢኩዌሽን ምስኣ ክሰርሕ ዘሎ ኣሎ። ወያነ ግን ኣላ። ስለዚ እታ ወያነ ኣብ ኢትዮጵያ፣ ኣብ ኤርትራ፣ ኣብ ኩሉ ገና እቲ ጸገማታ ስለ ዘይተወደአ ንወያነ ይገድፋኒ። እዚኣ ሓንቲ ካብተን ሕጂ ኢንፋክት ንሱ ላዕለዋይ ኢድ ዝሓዞ ኮይኑ ተሰሚዑ ደድሕርያ ክኸይድ እዩ። ጥዒምዎ ኣሎ፣ ሕጂ ክጥዕሞ እዩ። ተንሳሕፍ ዘላ ኮይኑ ስለ ዝስምዖ ሕጂ ኢንፋክት ንሂሉ እዩ ካርማ። ሕጂ እዚ እቲ ምኽንያት እቲ ኣነ ብሓፂሩ ክብሎ ዝደሊ ንሱ ኸ እንታይ ምኽንያት ጸላኢ ክፈጥር ኣለዎ። ወያነ ኸ እንህትለ እታ ጥቕኡላ ኩሉ ሰብ ዝርዳእ እያ ማለት እዩ። ብዙሕ ናይ ሓንጎል ምፍታሽ ዘይትደሊ ወያነ ኣላቶ። That's it። ንኣና ቀጥቀጠ ክነብር ክፍትን እዩ። ዋላ መይታ ከላ ኩሉ ግዜ ኣይግባን እዩ። ከተባህርሮ እያ። ዘበን እንታይ እዩ ድብል ህዝብና? ብዘበን ውቤ ዝጸመመስ ውበ ዝባን ክብል ውቤ ነበረ። ነበረ። ሕጂ ወያነ መባህረሪት ኢሳያስ እያ ከይዳ ይከይዳ። ሕጂ ምስ ኣቢ ዝምድንኡ ኣብኣ ክትውዳእ እያ። ወያነ ምስ ተወደአት ምስ ኣቢ ዘለዎ ዝምድና ዳርጋ ብዙሕ ተኣሽሙ ይክህሉን እዩ። ሃይሎም ክጋራጨው ክጅምሩ እዮም ከም ቀደሞም። ምኽንያቱ ትካላዊ ይኮነን እቲ ርኽክብ ከምታ ምስ ወያነ ዘባእሰቶ ዘይትካላዊ ኣካያይዳ እዩ ዝኸይድ ዘሎ ሕጂ። ግርም። ብጥዕሙ እያ ኸ። እወ፣ እወ፣ እወ። ምኽንያቱ ስምምዕ እንድሕር ኣልዩ፣ ትካላዊ ኣካያይዳ እንድሕር ኣልዩ ከም ድላዩ ከዘማጥሎ ኣይክእልን እዩ። ስለዚ ከምታ ናይ ቀደሙ እዩ ጀሚርዋ ዘሎ። ከምታ ምስ መለስ ዝጀመራ ፐርሰናል፣ እስኻ ትመርሓና እንዳበለ እዩ ዝኸይድ ዘሎ። ሕጂ ይደግም እዩ ዘሎ ኢሳያስ። ኢሳያስ ኩሉ ግዜ እቲ ካይዱ ንዃል እዩ፣ መትከላዊ ይኮነን። ምኽንያቱ ተሓታትነት ኣየፍቅድን እዩ። Anyway፣ ሕጂ ሲ ኮነን ትርእስትና እታ እገዳ እንድያ ኢትዮጵያ ኣቐሚጦማ እታ ገርገራ ኢትዮጵያ ኣልዒሎማ ንርእሲኦም ስለ ዝጸገመቶም። እዋ። ግርም፣ ከምቲ ዝጠቐስካዮ ኪዳነ፣ እቲ ቀንዲ ናይ ሎሚ ኣርእስትና ጉጅላውነትን ሕቶ ውክልናን ናብ ፖለቲካ ኤርትራ እዩ። ስለ ዝኾነ እዚ ከመይ ይሰርሕ ዘሎ ኣብ ፖለቲካ ኤርትራ? እስኪ ብኣኻ ጀሚርና ክንቅጽል ኣቦ ከለኻ። ዋል እቲ ጉጅላውነት ዝብል ከም ኣርእስቲ ዘለዓልናዮ ሲ፣ ጉጅላውነት ኣሉታዊ ተኣሽሙ እንድዩ ዘስምዕ። ሕጂ ምጉጅጃል ኢልና ዋላ ንኽዶ። ምኽንያቱ ክጽናዕ ተኾይኑ ብግቡእ መልክዑ እንታይ እቲ ጠንቅታቱ ናይ ጉጅላውነት? ሕጂ ግን ከም ዘለዎ መጀመርያ፣ ካብ ድጅም ኤርትራ ካብ ትፍጠር ክሳብ ሕጂ፣ ክሳብ ለይቲ ሎሚ፣ እዚ ጉጅላዊ ምጉጅጃል፣ ምጉጅጃል ዝኽብሎ፣ ምጉጅጃል፣ ምንቅስቓስ ከሊእዋ። መዓት ናታ ዓቕሚ፣ ኣብኡ ተዋፊሩ፣ ንሃገራዊ ቁም ነገር ንኸይገብር ተሓላሊኹ። ሕጂ እቲ ምጉጅጃል ንብሎ፣ ክጥዕመና መታን ብምዕራፋት ክመቕሎ ኣፍቅደለይ። ግርም። ሓደ ቅድሚ ምጅማር ብረታዊ ቃልሲ፣ ቅድሚ ምጅማር ብረታዊ ቃልሲ ከም ታሪኽ እዩ ዝጸንሐና፣ ንሕና የርከብናሉን። ራቢጣ እስላምያ ዝብል ሓደ ሓይሊ ቆይሙ ነይሩ። ናይ 1942 ኣብ ኣኼባ ኸረን ፕሮ ኢጣልያ ዝብል ነይሩ፣ ኣንድነት ዝብል ነይሩ፣ ማሕበር ፍቕሪ ሃገር ዝብል ነይሩ። ሕጂ እዚ ኩሉታት እዚ ምሰሓባት እዚ ኤርትራ ነፃ ናይ ምርጫ ነፃ ዶ ትኹን ምስ ኢትዮጵያ ዶ ትኹን ፌደሬሽን ዶ፣ ፌደራላዊ ኣብ ፈደራላዊ ውዕል ዶ ትእቶ ምስ ኢትዮጵያ ኣብ ክልተ ዶ ትመቐል፣ እቲ ናይ ህዝብና ምምቕቓል ወይ እቲ ናይ ፖለቲካ፣ ናይ ኤርትራ ፖለቲካዊ ጉጅላውነት ኣብ መዓት ክሳራታት ኣውዲቕና። ብሓንሳእ ክስጉም ኣይከኣለን እቲ ፖለቲካ ኤርትራ ማለት እዩ። እቲ ምጉጅጃል ክሳዕ ክንደይ ሃሲና እሞ ድሕሪኡ ናይ 30 ዓመት ደማዊ ቃልሲ ኣስዒቡ ሳዕቤናት ናይቲ ምጉጅጃል። ድሕሪኡ ዋላ ከመይ ጌርካ ይጀመር ሰውራ ኤርትራ፣ ሓደ ብማሕበር ሸውዓተ ዝግለጽ፣ ELM እንታይ እዩ ምንቅስቃስ? ELM። ማሕበር እንታይ እሞ ዝበሃል? ሓራካ፣ ዋል ሓራካ። ምንቅስቃስ ወ። እወ፣ ምንቅስቃስ። ናይ ሓራካ ወ። ብትግርኛ እየ ከምጽኦ ደልየ ነይረ። እወ፣ ምንቅስቃስ እዩ፣ ያ። ቀልጢፉ ዝጀመረ ኸዓ ብረታዊ ቃልሲ ድሓር ተጋድሎ ሓርነት ኤርትራ ዝበለ። እዚ ንባዕሉ ኸማን ትኽ ኢሉ ኣብ ኲናት ሕድሕድ ናይ ዒላ ጻዕዳ ቆሪንና ማለት እዩ። ሕጂ ምጽእ ኢሉ ኸዓ ዘመነ ብረታዊ ቃልሲ እንተ ብጎንጺ፣ እንተ ብዘይመጽናዕቲ፣ እንተ ብገለ ምስ ጀመረ ኸዓ፣ ድሕሪ ብረታዊ ቃልሲ ኣቱ ኣለኹ ማለት እዩ። ናይ ዘመነ ክፍልታት ዝብል ኣልጀርያዊ ሞደል ዝቐድሐ ከኣ ሰብ በብተኣሽሙ ቀዳመይቲ ክፍሊ፣ ካልኣይቲ ክፍሊ፣ እዚ ከኣ ንባዕሉ ርእሱ ዝኸኣለ መዓት ጎንጽታት፣ እቲ ህዝቢ ነቲ ሰውራ ንኸይስዕቦ መዓት ዕንቅፋታት ፈጢሩ። እሞ ካብ ለይተ ሎሚ፣ ክሳብ ለይተ ሎሚ ከኣ እዚ ምጉጅጃል እዚ ንሓንሳእ ናብ ብረታዊ ቃልሲ የስዕብ፣ ንሓንሳእ ብፖለቲካዊ ፍልልይ ጥራሕ ይግለጽ። ሕጂ ንሕና ኣብ ምንቅስቃስና እንታይ ንብል? ከም ሓደ ደምዳም ካብዚ ኩሉ ዋህሊልና፣ ፖለቲካዊ ታሪኽ ኤርትራ ብተሰራረዝቲ ሓይልታት ዝጨቀወ እዩ ንብል። እቲ ሓደ ነቲ ሓደ ክነጽጎ፣ እቲ ሓደ ነቲ ሓደ ከጥፍኦ፣ እቲ ሓደ ነቲ ሓደ ክውግዶ ኣብ ቀጻሊ ምትህልላኽ ኣሎ ክሳብ ሕጂ። እሞ ካብዚ ተበገሰ፣ ዋላ ሓደ ካብቲ ዓበይቲ ርእይቶታት ናይ ተጋድሎ ሓርነት ኤርትራ እንታይ ይብል ነይሩ? ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ። እንታይ እዩ ደስምዕ እዚ መልእኽቲ እዚ? ካብ ሓደ ውድብ ንላዕሊ እንድሕር ኮይኑ፣ ናይ ግድነት ተነካኢ መልክዓት ይህልዎ፣ ወይ ኤትኒካዊ፣ ዞባዊ፣ ባህላዊ ረቋሕታት ሒዙ እዩ ድብገስ። ስለዚ ኣብ ሓደ ንኹን ኢሉ ብሓይሊ ነቲ ካልእ ዝምባሌታት ዓቢሱ ክሕዞ ይፍትን እሞ ንኻልኦት ንኸይወጻ ብረታዊ ታህዲድን ምፍርራሓትን ይገብር ነይሩ ማለት እዩ። በዚ ግን ብሓይሊ ግን ክቐውም ኣይከኣለን። ድሕሪኡ ብኣኼባ ስዱሕ ዔላ፣ ብኣማና ኣልዓማ፣ እምባሃራ፣ ገለገሊ ኣማና ኣልዓማ በዚ ናይ ሳቤ ብታእሽም ዝሰርዖ ማለት እዩ። እምባሃራ ሓይልታት ናይቲ ቀዳመይቲ ናይ ሻዕብያ፣ ቀዳመይቲ፣ ካልኣይቲ፣ ሳልሰይቲ ንሳ ዝቖመቶ ማለት እዩ። ግዜ ድሕሪ ዘመነ ክፍልታት፣ ካብ ዘመነ ክፍልታት ክወጽእ እቲ ሰውራ ኣብ ብዙሕ ምስሓባት ኣትዩ። እሞ ሓደ ካብቲ መንጸበረቕታታት ናቱ ንሕናን ዕላማናን ነይሩ። ንባዕሉ እዚ እውን ጉጅላዊ ኣዋጅ እዩ። ሕጂ እቲ ጉጅላዊ ክንብሎ ከለና ስኒ ናይ ውሱን ጉጅለ፣ ናይ ውሱን ጉጅለ፣ ናይ ውሱን ጉጅለ፣ ዋላ ኣብ ውሽጢ እተን ውድባት፣ ፖለቲካዊ ውድባት ከይደን ከይደን ኣብ ክልተ ዓበይቲ ውድባት ተመቒሉ ነይሩ ሰውራ ኤርትራ። ንሰን እውን ሓደ መልክዕ ናይ ምጉጅጃል እዩ። ምኽንያቱ ንኽልቲኡ ባህልታት፣ ንኽልቲኡ ክፍልታት፣ ንኹሉ ኣካላት ናይ ህዝቢ ኤርትራን ፖለቲካዊ ዝንባሌታቱን ዘንጸባርቕ ውድብን ስርርዕን ክሳብ ሕጂ ኣይበጻሕናዮን ኣለና። ኣብ ውሽጢ እተን ውድባት እውን ሓደ ካብቲ ባህርያት ናይቲ ምፍንጫል ወይ ምጉጅጃል እንታይ እዩ? ሓደ ምስ ተፈንጨለስ፣ እሱ ከዓ ልክዕ ከም ኣሜባ ኣብ ገዛ ርእሱ እንዳተፈንጨለ፣ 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 እንዳተዳቐቐ ይኸይድ። ሶሪ፣ ይቕሬታ። እሞ ሕጂ ዋላ ሕጂ ክንሪኦ ንኽእል ኢና። ንኣብነት እቲ ዝደሓረ ታሪክ ናይ ምፍንጫል ከም ዝረኣናዮ ኣብ EPDP ርኢናዮ፣ ኣብ ናይ በዓል መስፍን ሓጎስ ሕጂ ንባዕሉ እንዳተፈናጨለ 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 ኸይድ። ሕጂ ገለገለ ካብቲ ባህርያት ናይቲ ምፍንጫላት ንሪኢ ከለና ገሊአን ውድባት ብውልቀ ሰባት እየን ዝፅዋዓ። እንዳ ዓጂብ፣ እንዳ ሳቤ፣ እንዳ ኣሕመድ ናስር፣ ናይ ወዲ ዘርአ፣ እንዳ ከምዝታት ተኣሽሙ እንዳሓዛ ይኸዳ። ሕጂ ባህርያት ናይቲ ምፍንጫል እንድሕር፣ መልክዕ ናይቲ ምፍንጫል እንድሕር ርኢናዮ ኸዓ፣ እቲ ጭርሖአንን እቲ መብፅዐንን ብዘየገድስ፣ ድሙቕ ኤትኒካዊ መልክዕ ይሕዝ፣ ድሙቕ ዞባዊ መልክዕ ይሕዝ፣ ድሙቕ ባህላዊ መልክዕ ይሕዝ። ሓደ ሓደ ግዜ፣ እቲ ምፍንጫለን ከዓ ገለ ካብቲ ባህርያት ኣብ መሰረት ኣንጻርነት፣ ኣንጻር ክስቶ። ሕጂ እቲ ህዝባዊ ግንባር ብመሰረት ዕላማታቱ ክንዲ ዝቆምሲ ብመሰረት ኣንጻር ተጋድሎ ሓርነት ኤርትራ ይቐውም። ተጋድሎ ሓርነት ኤርትራ ክንዲ ብብቕዓታ ትነብርሲ ኣንጻር ምፍንጫል እየ፣ ኣንጻር ሻዕብያ እየ ኢላ ኣንጻር እቲ ካልእ ደይኮኖ ብኡ ይኸይድ። ካልእ ብወለዶ ይኸውን። ሓደ ካብቲ ጠባያት ናይቲ ምፍንጫል እንታይ ማለት፣ ሕጂ ውሽጢ ተጋድሎ ሓርነት ኤርትራ ቀጥታዊ ተመክሮ ናተይ ክሪኦ ከለኹ፣ ዝኾነ ወዲ መታሕት እንድሕር ዕዘምዚሙ የሚን ይበሃል። ዝኾነ ወይ ወዲ ከበሳ ወይ ወዲ፣ I don't know፣ ናይ ክርስትና ሃይማኖት ዘለዎ ዋላ በልዎ ከዓ ፋሉል ይበሃል። ሕጂ እቲ ፖለቲካዊ ምጥማቅ ብመሰረት ትውልድኻ ይኸውን። ፖለቲካዊ ቅጽል ማለት እየ። ሕጂ ብዙሓት ካብቲ ምጉጅጃል፣ ውፅኢት ናይ ምጉጅጃል ገለመለ ከዓ ገሊኦም ከምዚ ከይተጠመቐ ዝመውት ቆልዓ ከይተጠመቑ ኣሽሓት እዮም ዝቕተሉ፣ ዝቕንጸሉ። ገሊኦም ከዓ ኣብ ጥምቀት ይበጽሑ። ሕጂ እተን ውድባት እንታይ ኮይነን፣ ዋንነተን ናቱ ካብ ሃገራውነት ተኣሽሙ ይኸውን። ሕጂ ሻዕብያ ገሊኦም ከምዚ ሰብ ብርኪ በልዎም፣ ገለ በሎም፣ ሻዕብያ ብደም ይብሉኻ ገሊኦም። ብትውልደይ ብደም ሻዕብያ እየ። ሕጂ እቲ ኣባል ውድብ፣ ሰዓቢ ውድብ ምዃን፣ ብፖለቲካ ደይኮነሲ ኣብታ ውድብ እቲኣ ማዕረ ክንደይ ረብሓ ኣለካ። ሕጂ ንገለገሊአን ውድባት ገለገለ ክፍልታት ናይ ህዝብና ብፍጹም ናቱ ኮይነን ኣይስምዖን። ስለምንታይ እዚ ኩሉ ምጉጅጃላት? ሓደ እቲ ኣቃውማ ናይተን ውድባት ዘንባዕ ስለ ዝኾነ፣ እስከ ምናልባት ምእንቲ ሃገር ኣንጻር ኢትዮጵያ ኢሉ ይስለፍ ገለ ክፍልታት ተረኣየን ተረኣየን ካብቲ ዝጠርጠሮ ካብቲ ዝሓሰቦ ስለ ዘይወፃእ እንደገና ክፍለ ይኽእል። ካልእ እቲ ፈሊጣዊ ክፍልታት ቀልጢፉ ሓይሊ ዝድልበሉ እቲ ኤትኒካውን ዞባውን ባህላውን ስምዒታት ብምሕላብ ስለ ዝኾነ ንሕና ንዕላማናን ክብል ከሎ ሓደ ንሕና ሕጂ ኢን ግሩፕ ኣውት ግሩፕ ይእውጅ ኣሎ ማለት እዩ። ክልተ ይመቕሎ ኣሎ ነቲ ተኣሽሙ። እዚ ሕጂ ቀልጢፉ ክድይብ ይኽእል ኣብቲ እቲ መንነት ናቱ ሶሊዲፋይ ክገብሮ ይኽእል። ሕጂ ፖለቲካዊ ማዕበል ቀልጢፍካ ክትፈጥር ነቲ ዘሎ ስምዒታት ተብል ማለት እዩ። ካልእ ናይ መንነት ፖለቲካ ተልዕል፣ ናይ መንነት ፖለቲካ ኸ ሓንሳእ ምስ ደረቐ ምስ ተሰረተ ቀሊል ኣይኮነን። ንባዕሉ ሕጂ ናይ በዓል ወያነ ዓወት ኣብኡ ዝተመርኮሰ እዩ። ኣብቲ ኤትኒክ ቤዝ ንባዕሉ እቲ ናይ ሽለት ናይ በዓል EPRP ንሱ እዩ ናይ ኩሉ ናይ ሓፈሻ ናይ ገለ መለ። ንባዕሉ ካብ ሽለት ናይ ተጋድሎ ሓርነት ኤርትራ ሕጂ ናይ ኩሉ ውድብ ከነኽውን ፈቲና። ሕጂ፣ ሓንሳእ እቲ ጸጋኻ መርገም ይኸውን። ከም ሓደ ኤርትራዊ ነተን ውድባት ዕሪኻ ንገለ ቢልካ፣ ሃገራዊ ዝምድና፣ ሃገራዊ ምትእስሳር ክትፈጥር ክትብል፣ እንታይ ኣሽሙ ትኸውን ማለት እዩ። እሞ ኣብዚ ኩሉ ምፍንጫላት እዚ ሕጂ ዛጊት ክንደይ ውድባት፣ ክንደይ ምፍንጫላት ነይሩ፣ ኣዲኡ ትቑፀሮ እዩ። ገሊኡ ሶሊዲፋይድ ከይኮነ፣ ማለት ስኒ፣ ኣብቲ ናይ ምስሕሓብ ማዕበል ገሊአን ቀልጢፈን ይጥሕላ። ሓደ ጀርመናዊ 10 ዓመት ይገብር፣ ሓደ ጀርመናዊ ናይ ታሪክ ተመራማሪ 2006 ዲ 2000 ገለን ኣውፅእዎ ነይሩ። 75 ፖለቲካዊ ውድባት ኣቂሙ ሰውራ ኤርትራ ካብ ፍጠር ፖለቲካ ብረታዊ ቃልሲ ካብ ንጅምር ክሳብ 2006 75 ዝኣወጃ ውድባት፣ ፖለቲካዊ ውድባት ቆይመን እዩ። እሞ ሓደ ካብቲ ቀንዲ ምኽንያቱ ከዓ ሓደ እቲ ትርጉም ሓድነት እቲ ኮንፊገሬሽን ናይ ሰውራ ኤርትራ ኣይከኣልናያ እንታ ፎርሙላ። ከመይ ጌርካ ንኩሉ ዘቃልስ ኩሉ ኤርትራዊ ሲ እዚ መስርሕ እዚ ንዓይ የዋፃእኒ ኢሉ ክስዕቦ ከብሎ ኣይተኻእለን። ካብዚ ብምብጋስ ሕጂ ምንቅስቃስና ሓደ ካብቲ መፅናዕትታት እንታይ ይብል? ሲቪካዊ ሃገርነት፣ ብሲቪካዊ ሃገርነት ዝህሰ ፖለቲካዊ ዝምባሌ ኣብ ኤርትራ የለን። ብሲቪካዊ ሃገርነት ንኩላህና የርብሓና እምበር ነቲ ሓደ ኣርቢሑ ነቲ ሓደ ይሃስን እዩ ኣብ ትሕቲ ዝብል ኣተሓሳስባ ንሰውራ ኤርትራ ወይ ንፖለቲካ ኤርትራ ዳግመ ምስርዑ፣ እንደገና ምስርዑ፣ እሱ ከዓ መሰረት ሲቪካዊ ሃገርነት ከም ዝብገስ ምግባር ይብል። ሓደ ካብቲ ቀንዲ ርእይቶታትና ማለት እዩ። እሞ ካልእ ካብዚ ገለገለ ጎንታት ከልዕሎ ከዓ ህዝቢ ኸ እተን ፖለቲካዊ ውድባት ይጓጃጀላ፣ ተፈሊጥ ይጓጃጀል፣ እንታይ ነይሩ መርገፁ ወይ ትዕዝብቲ ህዝቢ? ሓደ ካብተን ፍሉጣት ደምዳማት ናይ ህዝቢ እንታይ ነይረን? ንስኹም ጸጋማይ ዓይንና፣ ንስኹም የማናይ ዓይንና። ሓቁ ፓርት ናህና ኢኹም። ንሕና ተጋድሎ ሓርነት ኤርትራ ህዝባዊ ግንባር ጸረ ስምረት እዮም፣ ህዝባዊ ግንባር ጸይቂ እዮም፣ ህዝባዊ ግንባር ከምዚ እዮም፣ ንዓና ጥራሕ ደግፍ ንብሎም። እቲኦም ከዓ ተጋድሎ ሓርነት ኤርትራ ሓራዲት እያ፣ ብላ ብላ ብላ፣ ንዓና ጥራሕ ደግፍ ይብልዎ። ሓደ ውላዱ እቲ ሓደ ውድብ፣ እቲ ሓደ ውላዱ እቲ ሓደ ውድብ፣ እቲኦም ናቱ፣ እቲኦም ናቱ። ንሱ እቲ ሓቅታት ኣምፅእዋ። እንታይ ይብል? እቲኦም ጸጋማይ ዓይንና፣ ንስኹም የማናይ፣ ጸጋማይ የማናይ ፓርት፣ ክልኩልኹም ደቅና እዩ ዝብል ዘሎ። ካልእ ኣብ ኣኼባ ዓሸራ ሓደ ግዜ ኣልዒልናያ ነርና። ሓደ ትግረ ዝዛረብ ሓው ወይ ኣቦ፣ ሕጂ እኮ ኣሪግና ኢና ሓው ክንብል። ተጋድሎ ሓርነት ኤርትራን ህዝባዊ ግንባርን ህዝቢ ኣኪብዎም ኣብ ዓሸራ ዝበሃል ቦታ ኣብ ሰንሒት፣ ሰንሒት እንዲ ወደሱ። ሕጂ ተስዩ ሚቱ ኢልዎ። ሚቱ። እንታይ ኮንኩም ሓቢርኩም ንጸላኢ ክትወቕዑ ዘይትኽእሉ? እንታይ ኮንኩም ኢኹም ሓደ መካኒዝም ዘይመሃዝኩም ሰላም ኢልዎም። ሕጂ እቶም መሪሕነት ተጋድሎ ሓርነት ኤርትራ ንህዝባዊ ግንባር ጠሚቶም መልሲ ክህቡ። ህዝባዊ ግንባር ከዓ ተገምጢሎም ተጋድሎ ሓርነት ኤርትራ ጠሚቶማ። ወይ ሕጂ ሓደ ኣባል ናይ ፈጻሚት ኣካል ይብለኒ፣ ርኢኻ ዶ? ንዓኻ ንዓኻ ኢልና ነታ ሕቶስ ምምላስ ኢልናያ። ሰውራ ኤርትራ፣ ፖለቲካ ኤርትራ ፈሺሉ እዩ ኢሉኒ። ምክንያቱ ተራ ገባር ዘለዓላ መሰረታዊት ሕቶ ክንምልስ ኣይከኣልናን። ሕጂ ሰሚርኩም ንጸላኢኹም ዘይትምክቱ እንታይ ኮንኩም እዚኣ ዘይመሃዝኩማ ይብል ነይሩ እቲ ህዝቢ። ሓደ ጀርመናዊ ጋዜጠኛ ከዓ እንደገና ናብ ጀርመን ተመሊሰ፣ ዘይሩ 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 ኩለን ውድባት በፂሑ መፂስ እንታይ ዝብል ትዕዝብቶ ሂብና ኣብ ዜና፣ እቲ ህዝቢ ካብቲ ሰራዊት ይነቅሕ፣ ሰራዊት ከዓ ካብ መሪሕነት ይነቅሕ ኢሉና። እንታይ ማለት እያ? መምህር ዘርኡን ሰማዕን ባዕልኹም ተርጉምዋ። ዋላ ሕጂ እንታይ እዩ ምስ ወያነ ዘባእሰኩም? እንታይ እዩ እዚ ኩናት እዚ? እንታይ እዩ ኣብ ቀጻሊ ተኣሽሙ? መብዛሕትኡ ህዝቢ ዝሓቶ ሕቶ መልሲ ኣይረክብን እዩ። እሞ ሕጂ ኸ በይ ኣለና? ኣብኣ ኣበይ ነኹድድ? ልክዕ ከምታ ኩዳና እያ። ወለል ኢና ንብል። እታ ኩዳና ምሽ ሰርክ ዓንኬል እያ። ከማኻ ሕጂ ዘይእውጅ ጉጅለታት ከዓ ሕጂ በዚሑ። ፖለቲካዊ ጉጅለ ክትብሎ ይትኽእል፣ ገለ ክትብሎ ይትኽእል። እዚ ነቲ ሃገራዊ ምትእስሳር ከይዓቢ ዘግድዕ ምትእስሳር፣ ዘይምትእምማን እዩ። እሞ ጽዑቕ ህላወ ከዓ ኣለዎ። በብዘብኡ፣ በብዘብኡ። ሕጂ ንዓኹም ነዞም ለንደን ኣንቴሪየን ተሓቲትናኩም፣ ናህና ከተማሲ ኣሸጋሪ እዩ ሃገራዊ ውድብ፣ ሃገራዊ ምትእስሳር ክትገብር ትብሉና። ቶሮንቶ ከምኡ ይብሉና። ንሕና ከዓ ከምኡ ምዃንና እሶም ኣይርድኡን እዮም። ሕጂ በብዘለናዮ የሳቅየና ኣሎ። ሓደ ዓይነት እዩ። ሕጂ ኣይመርሕ ኣይምራሕ ዝዓይነቱ ንኣሽቱ ዋህዮታት ነቲ ሃገራዊ ምትእስሳር ኣምኪንዎ። ማለት ሰክረታሪ ገለመለ እውጅ መደብ የብለንን፣ ግን፣ ኣይመርሕ ኣይምራሕ። እቲ ናይ ምፍሻል ክእለቱ ግን ላዕሊ እዩ። ተኣኻኺቡ፣ ተኣኻኺቡ ነቲ ሃገራዊ ምትእስሳር፣ ሃገራዊ ጥምረት ከፍሽሎ ይኽእል። ሕጂ እንታይ ኮይኑ? ተጠማሚትካ፣ ተመዓዳዲኻ ጠጠው። ሕጂ እቲ ሃገራዊ ቁም ነገር ኣብ በኾራ ኣትዩ። ሓደ ጉጅለ ወይ ሓደ ሰብ ሃገር ከም ድላዩ፣ ተኣሽሙ ገብሎ። እሞ ሕጂ እዚ ክቱር ዘይምትእምማን ተፈጢሩ ይበሃል። ሕጂ ከመይ ይስገር? ዘረባኻ የብዝሕ፣ ኣብቲ ካልኣይ ክትዐይ ከኣትዎ ንሓው ክብሪ ኣብ ገዛ ክገድፈሉ። ኦኬ። ጽቡቕ፣ ቅድሚ ክብሪ ኣብ ምቕጻልካ፣ ናብ ተኸታተልትና መዘኻኸሪ ከቕርብ። ክቡራት ተኸታተልቲ፣ ክህልወኩም ዝኽእል ሕቶ ወይ ከዓ ርእይቶ ንምቕራብ፣ ካብ ሕጂ ንደሓር ዘሎ ግዜ በዚ ዝስዕብ ቁጽሪ ቴሌፎን ደውሉ። 519-661-3600። የቐንየለይ። ቀጽል ክብራብ። Thank you ዘሩ። ኣነ ኣብ ክልተ ነጥብታት ተመርኩሰ፣ ክዛረብ ዘሊ። ሓደ፣ ጉጅላውነት ኣንቲቴሲስ ናይ ሃገራዊ ሓይሊ እዩ ወይ ናይ ሃገራውነት። ካልኣይ ከዓ ንጉጅላውነት ብግቡእ እንተነጽንዖ፣ as a phenomenon ኣብ ኤርትራ ማለት እዩ፣ ምናልባሽ ምስጢር ናይ ሓድነት ኣብ ኤርትራ ክንዲስካቨር ክንገብር ምኽኣልና ዝብል እምነት ኣለኒ። እዚ እታ ጉጅላውነት ኣሳች ዓባይ ኣርእስቲ እያ። ኣብዚኣ ግዜ እዚኣ ካብ ድሕሪ እቲ ሃገራዊ ሓይሊ ምክታዕና ምምጻእና እዋናዊት ቦታ ኣብዚ እዩ እየ ዝብል ኣነ። ሕጂ ክደግማ ነታ ክብላ ዝጸናሕኩ ምናልባሽ ኣይበረትን። እታ ጉጅላውነት ኣሳች ብግቡእ እንተነጽንዓ ምስጢር ናይ ሓድነት ኣብ ኤርትራ ምፈለጥና ዝብል እምነት ኣለና። ሕጂ እዚ እንታይ ማለት እዩ? እታ ጉጅላውነት ዘለዋ ሮል ኣብ ፖለቲካ ናይ ኤርትራ ማለት እዩ። ሕጂ፣ ካብታ መጀመርያ ዝበልኩዋ እንታይ ሽሙ ክጅምር፣ ኣንቲቴሲስ ናይ ሃገራዊ ሓይሊ እዩ ክንብል ከለና እንታይ ማለት እዩ? በንጻሩ እዩ። ሃገራዊ ሓይሊ እቲ ሃገራዊ ዝኾነ ባእታ ይኹን ጉጅለ ይኹን፣ ግሩፕ ኩሉ ክጥርንፍ እሞ ከዓ ሓደ ሓይሊ ፈጢሩ ነቲ ሃገር ጠጠው ከብል ዝፍትን እዩ። ጉጅላውነት ከዓ እንታይ እዩ እንድሕር ክንብል ኮይንና ኣብታ ጸባብ ጉጅለ፣ ኣብታ ጸባብ ዓንኬል ናቱ ናብኣ ብኣ እዩ ክዋሳእ ዝደሊ፣ ኣብኣ እዩ ኮምፎርተብል ዝኸውን ማለት እዩ። ሕጂ ጉጅላውነት ኣሳች እንታይ ኢና ኢልና ዲፋይን ክንገብሮ ንኽእል? ጉጅላውነት ዞን ኦፍ ኮምፎርት እዩ። ዞን ኦፍ ኮምፎርት ክንብል ከለና እቲ ተኣማመነሉ ኣብ ከምዚ ዓይነት ቁርቁስ እንድሕር ኣቲኻ ኩሉ ግዜ ምትእምማን ዓባይ ነጥቢ እያ። ከም እንታይ፣ ከም ኮር ቫልዩ እያ ትረአ። ሕጂ እታ መተኣማመኒት ምኽንያት እንታይ ክትከውን ትኽእል? ሓንሳእ ሃይማኖት እያ ክትከውን፣ ሓንሳእ ወገን እያ ክትከውን፣ ሓንሳእ ቋንቋ እያ ትኸውን፣ ሓንሳእ ገለ እያ። ግን ሓንሳእ ወላ ኣብ ናይ ቤት ትምህርቲ፣ ስታይ ክኸውን ይኽእል እዩ። ሓንሳእ ከዓ ናይ ወላ ናይ ገዛውቲ ብሓንሳእ ዝዓበኻ ማለት እዩ። ሕጂ ብኸምዚታት እዩ ዝጅምር እቲ ጉጅላውነት። ዳሕራይ ሓደ ቴዎሬቲካል ኣንደርፒኒንግ ብሎ ብቋንቋ እንግሊዝ እንታይ ማለት ሓደ እንታይ ሽሙ ትህቦ፣ ሓደ ክለሳ ሓሳባዊ መንጸፍ ትገብረሉ ማለት እዩ። ሽዑ ሓደ ህይወት ናቱ ህይወት ይህሉ። እዚ ጉጅላውነት ከመይ ገይሩ እዩ ዝጅምር እንድሕር ኮይና ከምዚ ኢሉ እዩ ዝጅምር። ስለምንታይ እንድሕር ክንብል ኮይና ሓደ ኮዝ ክህሉ ኣሎ። ሓደ ኮዝ ክህሉ ኣሎ። እቲ ኮዝ ከዓ ሕጂ ንኣብነት ሃገራዊ ነፃነት ናይ ኤርትራ ወይ ባዕዳዊ መግዛእቲ ብኤርትራ እዚ ክኸውን ይኽእል። ሕጂ ኣብ ክሊ እዚ ወይ ኣብ ትሕቲ እዚ ኮዝ እዚ እዩ እቲ ጉጅላውነት ዝፍጠር ማለት እዩ። ሕጂ እቲ ጉጅላውነት ኩሉ ግዜ ብዘይ ዝኾነ ይኹን ክላስ ሓሳባዊ መግለፂ ህይወት የብሉን። ስለምንታይ ናይ ውልቀ ሰባት መተኣኻኸቢ ዝኸውን ክዓቢ እውን ዕድል ኣይረክብን ማለት እዩ። ስለዚ ምስቲ ኮዝ ክተኣሳሰር ኣለዎ፣ ምስቲ ዓቢ ኮዝ። ሕጂ ጉጅላዊ ክንሱ ዳሕራይ ግን እንታይ ክገብር እዩ? ምስቲ ኮዝ ተኣሳሲሩ ከም ወካሊ ኮይኑ ይቀርብ ማለት እዩ። ሕጂ እታ ሕቶ ውከላ ትመፅእ ኣብዚ። ሕጂ እታ ሕቶ ውከላ እንታይ እያ ኮይና እያ ትመፅእ ማለት እዩ? ሓደ ጉጅለ ባዕሉ ነፍሱ በቲ ኩነታት ተፈጢሩ ድሓር ንነፍሱ ከም እንታይ ይገብር? ከም ነቲ ንኡ ዝመስል ዝውክል ወይ ብዛዕባኡ ዝዛረብ ማለት እዩ። ወይ ናብኡ ኣፒል ይገብር፣ ናብኡ ኣፒል ገይሩ ክዓቢ ይፍትን ማለት እዩ። ንሕና ንዓላማና ቲፒካል ኤግዛምፕል ናይዚ ማለት እዩ። ሕጂ ነቲ ሰውራ ከም እንታይ እዩ ዝፈልዮ ማለት እዩ? ንሕና ንዓላማና ከም ክርስትያንን ኣስላምን፣ እቲ ክርስትያናዊ ሸነኽ ይህረም ከም ዘሎ፣ እቲ ክርስትያናዊ ሸነኽ ከዓ ኣብ ብልሒ ኩናት ጠጠው ኢሉ ከም ዘሎ ምኻ ብጣዕሚ ተኣፋፊ። ሕጂ እንታይ ይገብር? ናብቲ ኢሞሽንስ ናብቲ ሰብ እዩ ኣፒል ዝገብር ዘሎ ማለት እዩ። ሕጂ እቲ ክርስትያናዊ ሸነኽ ዝኾንካ በቲ ከማኻ ኣብ ሃገርካ ዘሎ እስላማዊ ሸነኽ ትቕንፀል ኣለኻ። ሕጂ እቲ ቀዳማይ ኮዝ እቲ ናይ ሃገራዊ ነፃነት ዶ እቲ ሃገራዊ ቃልሲ ዶ ገለም ተረሲዑ እቲ እንታይ ሽሙ ንምዕባይ እንታይ እዩ ዝገብር? መጀመርያ ክዓኩኽ ኣለዎ። ስለዚ ኣብቲ ክርስትያናዊ ሸነኽ ኣፒል ክገብር ኣለዎ ማለት እዩ። ንሱ ምስ ዝጥርንፍ እዩ ዳሕራይ ጠጠው ዝብል። ሕጂ መጀመርያ ጉጅለ ነይሩስ ክዓቢ ኣፒል ይገብር ኣሎ ኣብቲ ቤዝ ናተይ ኢሉ ባዕሉ ዲፋይን ዝገበሮ ማለት እዩ። እቲ ቤዝ ናቱ ኣይኮነን፣ ንሱ እዩ ዲፋይን ዝገብሮ። ሕጂ እዚ እቲ ሓደ ኣብ ገለፃ ናትና እንድሕር ክንሪኦ ኮይና እዚ እቲ ኣገዳሲ መንፀፍ ናቱ። ሕጂ ምልስ ኢልና ኤግዛምፕል ሕጂ እንታይ ክብል ዝደሊ ሕጂ ኢሳያስ ንኣብነት ንበሎ። ኢሳያስ ሜዳ ወፂኡ ከምቲ ሓደ ግዜ ጠቂስናዮ ዝነበርና ዘፋነዎ ወልደየሱስን ሚካኤልን እዮም። ሚካኤል ጋብርን ወልደየሱስ ዓማርን እዮም። ክምለሱ ከለዉ ሚካኤል ጋብር ሓንቲ ፕሮፌቲክ ዝኾነት ዘረባ ተዛሪቡ ነይሩ። ክትርኢ ኢኻ ኣብ ውሽጢ ዓመት 6 ወርሒ ዓመት ነዛ ጀብሃ ኣብ ክልተ እንተዘይመቂልዋ ንኣይ ሓሳዊ በለኒ ኢልዎ። ኣብታ ናይ ወልደየሱስ መፅሓፍ እውን ኣላ እዚኣ ፕሮፌሲ እዚኣ። ዳሕራይ ልክዕ ከምታ ዝበላ ኢሳያስ ትኽ ኢሉ ሜዳ ኣትዩ እታ መጀመርያ ዝገበራ እንታይ እዩ? ኣብ ከሰላ መነመን ረኺቡ? ንድሩዕን ንሙሴን ረኺቡ። ሕጂ ሰለስቲኦም እንታይ ገይሮም? ከይንጠላለም ተባሂሎም ነፍሲ ወከፍ ኣብ ሓደ ኣብ ልዕሊ እቲ ሓደ ሽሙ ወቂጡ። ኣብ ናይ ዳንከነል እታ ሽም ኣላ እዚኣ ሕጂ ንኣብነት እዚኣ እቲ ሓደ ሽም ናይቲ ሓደ ኣብ ኢዱ ወቂጡ ማለት ከይንጠላለም። ሕጂ እንታይ ይገብሩ ኣለዉ ማለት እዩ? They are creating a ጉጅለ። ሕጂ this is how it start። ሕጂ መነመን እዮም እንድሕር ክንብል ኮይና ሰለስቲኦም somehow ወይ ብቤት ትምህርቲ ወይ ብደቂ ገዛውቶም ብገለ ዝተራኸቡ እዮም። ግን ኣነ ብዝመስለኒ ደቂ ሃይ ስኩል እዮም እዚኦም፣ ኩሎም ደቂ ልኡል መኮነን እዮም። ኣብኣ ዝተራኸቡ እዮም። ሕጂ እታ ምሕዝነት ናቶም ኣብኣ እዮም ጀሚሮም። እታ ኮዝ ብሓንሳእ ተበጊሶምላ ኣለዉ። ሕጂ እንታይ እዮም ዝብሉ ዘለዉ? Let's create ሓንቲ ጉጅለ ነቑም እዮም ዝብሉ ዘለዉ ማለት እዩ። እታ ኣይንጠላለም ከዓ እዚኣ እንታይ እያ? Let's ብትሪ ንቃለስ፣ we'll make it እዮም ዝበሃሉ ዘለዉ ማለት እዩ። ግን unfortunately ኢሳያስ መጀመርያ ንመን ጠሊሙ? ንሙሴ። ዳሕራይ ንመን ጠሊሙ? ንድሩዕ። እታ ኣይንጠላለም ኣይሰርሓትን። ንምንታይ? እታ ዓባይ ውድብ ምስ ቆመት ኢሳያስ ንርእሱ ይበሊዕዋ ማለት እዩ። This is typical ኢሳያስ። ግን እታ ጉጅላውነት ከምዚ ኢላ እያ ትጅምር ማለት እዩ። ዳሕራይ ሓደ ገስጋሲ ስነ ሓሳብ ወሲዳ፣ ሃገራዊ መልክዕ ወሲዳ ውድብ ኮይና ዓብያ ማለት እዩ። ሕጂ ሃገር ዓብሊላ ማለት እዩ። This is እቲ ታሽሙ። ዳሕራይ ሕቶ ውከላ ትበሃል ነገር ኣላ። እዚኣ ናይ ብዙሕ ግዜ እያ ትርብሸኒ ዋላ ኣብ ሜዳ ከለና። ሕጂ እንታይ እዩ፣ ሓደ ሰብሲ ንኣብነት ዓሊ ብርሃኑ ትበሃል ወይ ኣቡ ጥያራ ንበሎ ኣብ ሰውራ ተፈሊጡ ሓደ መራሒ ናይ ሓደ እንታይ ሽሙ፣ ግን ኣቡ ጥያራ ክትብል ከለካ ኩሉ ግዜ እንታይ እዩ ዝበሃል ነይሩ? ህዝቢ ማርያም። ኣቡ ዓዛዝ ክትብል ከለካ ገለ መለ። እቲ ሽግር እንታይ እዩ? ሓደ ዝተፈልጠ ሰብ ምስ ኮነ እቲ ካልእ ኩሉ ከም ዝውክል ንነፍሱ። እቲ ቀባይል እንታይ ሽሙ ሲ ናቱ ህይወት ይህብዎ ማለት ኣብቲ ፖለቲካ ናይቲ ሃገራት እዩ። እስቲ ሕጂ ንኣብነት ኣብ ሓደ ግዜ ኣብ ሓደ ሰሚናር ነይሩና ኣብ ዋሽንግቶን ዲሲ፣ ዶክተር ታደሰ ዝብሎ ኣብቲ ኣኼባ ምሳና ነይሩ። እንታይ ኢሉና፣ ኣነ ድሕሪ ነፃነት ምኻድና ሲ ንኤርትራ ክዞራ ፍቓድ ወሲደ ካብ ኢሳያስ። ሕጂ ብከባቢ ሳሕል ክንከይድ ከለና እቶም ህዝቢ ሲ ፈፂሞም ገፅ ዘይህቡና ኢሉ። ኣብቲ ካልእ ብፍሕሹው ይቕበሉና፣ ካበይኹም ኢሎም ክዕሉልና ደልዩ፣ ኣብኡ ምስ ከድና ኩሉ ተፀዊጉ ይቐርበና ኢሉ። ሕጂ እንታይ ደኣ ኮይኖም እዮም እዞም ህዝቢ እዚኣቶም? እቶም ቅድም ዝነበሩ ፍሕሹዋት፣ እዚኣቶም ከዓ ብሕማቕ ገፅ ዝቕበሉና ስለምንታይ ኢሉ ይሓቶም ነቶም ተጋሩ። እዚኣቶም ገና ዝፅበይዎም ሰባት፣ እቶም ናቶም ሰባት ገና ኣተውን ኣሉ፣ ንኦም እዮም ዝፅበዩ ዘለዉ ኢሎምን ኢሉ። እዚ እቲ ውከላ ማለት። ሕጂ እንታይ እዩ? ዳሕራይ እንታይ እንድሕር ክንብል ኮይንና ኣብ ሰውራ ኤርትራ ኣብቲ ፖለቲካ ናትና እቲ መሪሕነታት ነቲ ፖለቲካ ካልኩሌት ክገብር ከሎ እንታይ ይብል ነይሩ? ክርስትያናዊ ሸነኽ፣ እስላማዊ ሸነኽ ኢሉ ይመቃቅሎ ማለት እዩ። ሕጂ በቲ ክርስትያናዊ ሸነኽ በዚ ውከል፣ እቲ እስላማዊ ሸነኽ ከዓ በዚ። ምክንያቱ ኣብቲ ሕብረተሰብና ዘየሎ እዩ እዚ። እቲ ፖለቲከኛ ኣብ ኤርትራ ዘሎ ሓይሊ ናቱ ክንዲ ኣብ ርትዕን ኣብ ፖለቲካዊ ኣተሓሳስባን ኣብ ፍልስፍናን ኣብ ገለን ዝፍትኖ ኣብቲ ቀሊል እዩ ዝደልዮ ማለት እዩ። ኣብቲ ስርርዕ ኣብቲ ሕብረተሰብ ዘሎ ደጋጊምና እንታይ ንብልና ቀለ ኣብኣ እያ ዘላ። ቅድሚ ኤርትራ እዩ ኣረጊት ጉጅላውነት ምሳና ዝነበረ እዩ። ምሳና ዝነበረ ስለ ዝኾነ እንታይ ዝገብር እቲ ፖለቲከኛ? ብሕልፊ ጸቢብ ፖለቲከኛ እንታይ እዩ ዝገብር? ናቱ እንታይ ሽሙ ይደሊ? ናቱ ቤዝ። እቲ ቤዝ ናቱ ምንታይ እዩ ዘሎ? ኣብቲ ጉጅለታት እዩ ዝፍትሾ ማለት እዩ። እቲ ውድባት እውን በዚ ካልኩሌት ዝገብር። ሕጂ ንኣብነት መሪሕነት ናይ ጀብሃ ከቕውሙ ከለዉ ወይ ሻዕብያ ከቕውሙ ከለዉ፣ ኣሃ፣ ካብ ደቂ ኣንስትዮ ክንድዚ፣ ካብ ደቂ ባርካ ክንድዚ፣ ካብ ኩናማ ክንድዚ፣ ካብ ብሌን ክንድዚ፣ this is it። ኣብ ጀብሃ ከምኡ እዩ፣ ኣብ ሻዕብያ ከዓ ከምኡ እዩ ነይሩ። ሕጂ እቲ ውክልናት ምስቲ እንታይ ሽሙ፣ ምስቲ ጉጅለታት ገለ ብሓንሳእ የኽድዎ ማለት እዩ። ዴንጀረስ። እዚ እቲ እንታይ ሽሙ ንብሎ። ሕጂ እቲ ጉጅላውነት ኣንቲቴሲስ ናይ ሃገራዊ ሓይሊ ክንብል ከለና፣ እቲ ጉጅላውነት ይሃስዮ እዩ። እቲ ሃገራዊ ሓይሊ ከይቀውም እንታይ እቲ ውድባት ይኹን፣ እቲ ፖለቲካ ሓይልታት ይኹን፣ ኩሉ ግዜ ኣብቲ ጉጅለታት እዩ ክነብር ዝደሊ። ኮምፎርተብል እዩ ንሱ። ዲፔንደብል እዩ። ኣይጠልምን እዩ። ኣይቅይርን እዩ ፖለቲኩ። ሕጂ ኣብኡ እዩ። ሕጂ እዚ እዩ እቲ ሓደ ነገር። ደሓር ካልእ ገለጻ ከዓ ክንህቦ ንኽእል ኢና። ንኣብነት ጀብሃ ምስ ተሃርመት ኣብ ነናእሽቱ ውድባት፣ ኣብዚ ብዙሕ ክኣቱ ይደሊ፣ ንምንታይ ኮንትሮቨርሲ ከልዕል ኣይደልን እየ፣ ግን ሓንቲ ነገር ኣላ ኣብዚ ብጣዕሚ ንዓይ ተዓዚበያስ ኩሉ ግዜ እንተ ነናእሽቱ ውድባት ምስ ኮና እዚኦም ትራይብስ ኮይነን። ሕጂ ሜምበርሺፕ ናተን ሜምበርሺፕ ፎር ላይፍ እዩ። ኣይትወፅእን ኢኻ ካበን። ካልት እዩ። ደም እያ። ያ፣ ሕጂ ናቱ፣ ሕጂ ንኣብነት ሰውራዊ ባይቶ ዝብል ሓደ እንታይ ሽሙ ኣሎ። ሳግም ዝበሃል ኣሎ ካልእ። ፋሉል ዝበሃል ኣሎ። ወይ ገለ ኣሎ። ሕጂ እዚ ውድባት እዚ እንድሕር ርኢና ነናእሽቱ እዩ፣ ኦፍ ኮርስ፣ ፓርት ናይቲ ዓባይ ጀብሃ እዩ። እቲ ዓባይ ጀብሃ ከሎ ሰንስ ነይርዎ። ሕጂ ዘይርድኦ ዘሎ እዚ ነናእሽቱ ውድባት ሰንስ የብሉን። ምኽንያት የብሉን ክነብር። እዚ ምትእኽኻባት እዚ ተሰጊሩ እዩ። ባዕሉ እቲ ኩነታት ሰጊርዎ እዩ። ግን ይነብር ከም ትራይብ፣ ከም ዓሌት ይነብር። እቲ ምትእስሳር ገና ኣይተበትከን። ኣነ ግርም ዝብለኒ ሓደ ምስ ጥበብ እውን ንኣብነት ኣነን ክዳነን፣ ኣነን ዘሩን ብዙሕ ግዜ ብሓንሳእ ንዋሳእ ገለ መለ። ገለ ገለ ሰባት ዝገርሞም ኣለዉ። ንምንታይ ፓርት ናይ ትራይብ እዮም ንሳቶም። They are not even out of the tribe። ዓሌት ኮይኑ ማለት እዩ። ልክዕ ከምቲ ጉጅላውነት ናይቲ እንዳ ቀቢላ ገለ መለ ኣብቲ ውድባት ዘሳቐ ዝነበረ፣ እቲ ፖለቲካዊ ውድባት እውን እሞ ኸዓ ፖለቲካዊ ፍልስፍና ዝነበሮ ተመሊሱ ናብ ምንታይ እዩ ዝቕየር? ናብ ትራይብ እዩ ዝኸውን። ሕጂ ንኹሉ እየ ኣልማማ እየ ስታይ ዝገብር፣ ንሓደ ንሓደ ብል ኣለኹ። This is what ሓደ ዝገርመኒ ማለት እዩ። ክሳዕ ሎሚ ዝቕጽል ዘሎ ኣብቲ እንታይ ሽሙ፣ ኣብ ሻዕብያ እውን ከምኡ። ሕጂ ኣባላት ናይ ሻዕብያ ዝነበሩ ምስ ኣባላት ናይ ጀብሃ ፈጺሞም ኮምፎርተብል ኣይኮኑን። እዚኣ ትገርመኒ ናይ። ሓንሳእ ምስ ተጠመቕካሲ ኩሉ ግዜ ምኽንያት መፈንፈኒ ወይ ምኽንያት ሪጀክሽን። ምኽንያት ናይ ምቕባል ናትካ ትኸውን። ሕጂ ንኣብነት ሓደ ንሻዕብያ ገዲፍዋ ጠንጢንዋ ናብ ካልእ እንድሕር መፅዩ ሓንጎፋ ኢልና ክንቅበሎ እዩ ዝግባአና ምሽ? ግን እታ ሻዕብያ እቱ ኣይንሓካን ኢና። ንሱ ናይ ሓካን እዩ። ክቐርበና ከሎ ስግብግብ እናበሎ እዩ ዝቐርብ። ንሕና እውን እንተኾነ ኩሉ ግዜ ብድሕሪኡ ኢና ንዛረብ። ንሱ እውን እንተኾነ ምስቶም ከምኡ ዝመስሎ ብድሕሪኡ እዩ ዝዛረብ። ሕጂ እታ ኣንቲቴሲስ ናይ ሃገራዊ ሓይሊ እዩ እቲ ጉጅላውነት ንብሎ እዚ እዩ ማለት እዩ። እሞ እንታይ ማለት እዩ እዚ ኩሉ ዘልዕሎ ዘለኹ? እቲ ሕቶ ውከላ ይኹን እቲ ሃገራዊ ሓይሊ መድሕን ካብ ጭቃ እዩ። እዚ ኩሉ ንዛረበሉ ዘለና ታሪኽና፣ እቲ ጉዕዞና ኩሉ፣ ኩሉ ኣሉታዊ እኳ እንተዘይበልና ብዙሕ ሰውራዊ ቁም ነገር ተሰሪሑ እዩ። ግን we could have done better። ዝሓሸ ክንገብር ንኽእል ነርና፣ ዝሓሸ ክንገብር እውን ንኽእል ኢና። ግን ክጽናዕ ዘለዎ እዚ ብጣዕሚ ኣገዳሲ ኣርእስቲ ስለ ዝኾነ ብዙሕ ሽግራትና ደፊኑ ስለ ዘሎ ክንኩዕቶ ኣለና። ጸቢቕና ኩዒትና ክነጋልጾ ኣለና፣ ሽግራትና ክነውፅኦ ኣለና። ሕጂ ኣነ I try በዘን ዝሓፃር ግዜ ብዙሕ ካብቲ ኣበሳታት ናትና ፒን ፖይንት ክገብር እሞ እዚ ጸገማት እዚ ኣሎ፣ እዚ ጸገማት እዚ ንኣና ዝዕንቅፈና ዘሎ፣ እዚ ጸገማት እዚ ሃገራዊ ሓይሊ ከይንገብር ዳሕራይ ሓንቲ ነገር ኣላ ዝረሳዕክዋ። ያኔ ኣገዳሲት ነጥቢ እንታይ ነይሩ? ነናእሽቱ ጉጅለታት ኣሎ፣ ሽርፍራፍ ንባዕሉ ጉጅለ ኮይኑ፣ ክቕፅል ህይወት ዘይብሉ ግን ይነብር፣ for no reason ይነብር። የሳቅየካ ኸ ከይትሰርሕ ካ እንቅፋት። እታ ሓንቲ ኦብጀክቲቭ ናቱ እንታይ እያ? ከይትእከብ፣ ቁም ነገር ከይትሰርሕ፣ ሳርካስቲክ ኮይኑ ንኣኻ ከሳቀ ጥራይ እዩ። ከምዚ ዝኣመሰለ እንታይ ሽምኳት ኩሉ እቲ ኣብ ኖርዝ ኣሜሪካ ይኹን ኤውሮጳ ሊተር እዩ። ብከምዚኦም መሊኡ እዩ። መብዝሕቱ እቲ ድኹም ሸነኽ እሞ ካብ ብሕልፉ መስተውዓሊ ዘይኮነ ኣብ ከምዚ ዓይነት፣ እንታይ ሽሙ ተዋፊሩ ዘሎ። እዚኣ ኣገዳሲት እያ። ምልላዮም የድሊ። ኣብ ነፍሲ ወከፍ ከተማ ምውጋኖም ከድሊ ወይ ምቕራቦም ወይ ከዓ ምዝላሎም። እዚኣ ኣገዳሲት እያ። ንምንታይ? ሕጂ ሓደ ብጣዕሚ ኢምፖርታንት ስራሕ ሃገር፣ ናይ ምእካብን ሃገራዊ ሓይሊ ናይ ምጥርናፍን ሃገር ናይ ምድሓንን ኣብዚ ንብገስ ኣለና ማለት እዩ። ሕጂ እቲ ሽግራትና ከምዚ ጌርና ፈቲግና ክነውፅኦ ኣለና፣ ክነለልዮ ኣለና። እቲ ፖለቲካዊ ኣሪና፣ ፖለቲካዊ፣ ባይታ ናትና ጽቡቅ ጌርና ኣለሊና ክነጽንዖ ኣለና ባህለ። Thank you ዘሩ። ዘሩ። ሕራይ ኪዳነ። እዋ ሕጂ እንታይ ትለካ፣ መሰረታዊ ሕቶታት የልዕል ኣሎ ሓው ክብረ ኣብ እሞ ሕጂ እቲ ዕላማ ናይቲ ክትዕና ምሽ ነቲ ንኤርትራ ዘሸግሩ ሕቶታት ምልዓል እዩ። ንኤርትራ ዘሸግሩ ሕቶታት ኣልዒልካ ምክታዕ፣ ብሓቂ ኸ ምክታዕ። ምክንያቱ ኣቃሻሽና ክሳብ ሕጂ ንፃወት ዘለና። ምዕራባዊ ቆላ ናቱ ይቆፅራኒ ንህዝባዊ ግንባር። ንተጋድሎ ሓርነት ኤርትራ ኸ ናይ ከምኡ ዝምባሌታት ነይሩ። ሕጂ ብዘይ ቀል ዓለም ነቲ ክልቲኡ ባህልታት፣ ብክልቲኡ ባህልታት ቅቡል ዝኾነ፣ ፎርሙላ ወይ ፖለቲካዊ ስርርዕ ከነምፅእ ኣለና። ክሳዕ ክንደይ ኣቃሻሽ ክንፃወት ኢና? እዋ፣ ሕቶ ውክልና እንታይ እያ? ካባይ ዝቁፀ እንታይ ይበሃል ብትግርኛ? ካባይ ዝቁፀ መላእ ኣለይ ይባ መምህር? ይቆፀ ይባ። ኦኬ። እወ፣ ቀጽል። ካባይ ስዕስዕሲ ይቆፀ፣ ክሳዱ ይቆፀ። እዚ ዓይነት እዩ። ምክንያቱ ሕጂ እንድሕር ሓደ ብርቱዕ ብሌናይ ወይ ጀበርቲ ወይ ገለ ድብሎ እንድሕር ሪኦም በዓል ኢሳያስ የጥፍእዎ እዮም። ልምልም እንተኢሉ ብትሕቲኦም እንተኮይኑ ግን ንስኻ ወኪል ናይዚ ህዝቢ እዚ ይብሎ። እታ ካባይ ዝቁፀስ ይቆፀ። ሕጂ ጠንቀ ብዙሕ እዩ እቲ ጉዳይ። ንኣብነት ንሕናን ዕላማናን ኣልዒሉ 10 ግዜ እንዳተመላለስና ኣንጻር ህዝባዊ ግንባር ዶ ኣንጻር ገለ ክንከውን ኣይኮናን። እዚ ኣይኮነን ትኽትዕና፣ ብጌጋ ከይትርድኡና። ግን ኤክስፕላናቶሪ ፓወር ኣለዎ ዶ? እያ እታ ሕቶ፣ ሓደ ማሕበራዊ ሕቶ ከተልዕል ከለኻ እታ ንሕናን ዕላማናን ኢልካ ብዛዕባ መንነት፣ ናይ መንነት ፖለቲካ፣ ኤክስፕላናቶሪ ፓወር እንታይ ማለት እየ? እታ ፎርሙላ እቲኣ በብንሕና፣ በብንሕና እንድሕር ኢልና ኣንጻር ሃገርነት እዩ፣ ጉጅላውነት ኢሉ ምሽ ሓው ክብረ ኣብ ኤግዛክትሊ። እታ ንሕና ኣይትማልኦን እያ ነቲ በንዓሚራዊ። እታ ንሕና ኣይትማልኦን እያ ነቲ ተኸታይ። እታ ንሕናን ዕላማናን እንድሕር ኣጽኒዕካ ክሪቲካል እዩ። ልክዕ ከምዚ ሽጉርቲ ቀጠልፍካ ርአ። እስኪ ዋላ ኣብ ህዝቢ ኪዳነ፣ ከበሳ ኪዳነ። ነጥቢ ዘለዋ እንድሕር ኣንቢብካያ። እታ ርእስትኻ ከይሰሓትካ፣ ዝድውለለይ ዘሎ ክምልስ። ሕራይ። ሃሎ። ሄሎ። ሃሎ፣ መን ክብል? ኣነ ሳሚ እየ ዘሩ። ሳሚ ካበይ እያ? ካብ ሞንትሪያል። ኦ፣ ሳሚ፣ እሞ ኪዳነ ክሳዕ ዝውዳእ ዶ ሓንሳብ ትጸንሕ? እታ ሒዝዋ ዘሎ ርእስቲ? ሽግር የብሉን። ኦኬ፣ ሳሚ። ኦኬ፣ ኪዳነ ቀጽል። ኦኬ፣ ሕጂ ብዘይ ቀልዓለም፣ ብቕሉዕ ሽግራትና ኣብ ባይታ ኣብ ጣውላ ኣቐሚጥና መፍትሕታት ነናዲ ሰያታ። ሕጂ ንሕናን ዕላማና ናብኣ ክምለስ ተንብባ፣ ተንብባ ነፍሲ ወከፍ ሰንተንስ እንዳተጋራጨወታ። ሕጂ ኣስላም ክስታን ትብል። ሕጂ ብዕዘት ምድሕርሓር ጸጊምና፣ ንሃገረ ኤርትራ ብኸምዚ ጌርና ንወድባ እንተ ዝብል ኖ ፕሮብለም። ምኽንያቱ እቲ ዓማ ንባዕላ እታ ኣሽሙ እያ። ግን ንሕናን ዕላማናን ናይ ውሱን ወሲድዋ፣ ንሕና፣ ንሕና ኢሉ ይኸይድ ኣሎ። ሕጂ እንታይ እያ፣ መን እያ ንሕና? ክርስትና ዶ ኣብኡ ከነቐምጥ? ኦኬ፣ ክርስትና እንድሕር ኣቐሚጥና ጌጋ እዩ። ምኽንያቱ ሓይልታት ቀይሕ ባሕሪ እዮም ከዓ፣ ኣስላም እዮም ከዓ ዘዕቁብዎም ዘለዉ። ሕጂ እቲ ኤክስፕላናቶሪ ፓወር ናታ እንታይ ክኸውን ኣሎ? እወ፣ እወ። ንሶም እቶም ቀዳመይቲ ሻዕብያ ርያ ሕጂ ኣኼባ እምበሃራ ዝበሃል ንቀይሕ ባሕሪ ዝወደበ እዩ። መጀመርያ መትከሎም እንታይ ትብል? ኣንጻር ወገንነት ምቅላስ። ወገናውያን እኮ ዘሩ 100% ደቂ ቀይሕ ባሕሪ እኮ እዮም። ካብ ስዱሕ ኤላ፣ እንዳሃደሙ ዝመጹ እዮም። ኣማናል ዓማ ስዱሕ ኤላ እምበሃራ፣ ኣኼባ እምበሃራ ኣብኣ ይውደቡ። ሕጂ መጀመርያ መትከሎም እንታይ ትብል? ኣንጻር ወገንነት። ስምዓኒ ዘለኻ መምህር ዘሩ? እወ፣ እወ፣ ስምዓካ። 100% ወገናውን ከይኖም ኣንጻር ወገንነት። ሕጂ እቲ ኣዋጃት ናይተን ውድባት፣ እቲ ተሃላልዋ ናይተን ውድባት፣ ሕጂ እንታይ እዩ ዝኸውን? ከምዚ ሓደ ኾኑ፣ ሰለስተ ኾኑ ናይ ስላሴ ድብል ናይ ሃይማኖት ተኣሽሙ ደሎ። ሕጂ፣ መብዛሕትኡ ተሪእካዮ እቲ ምሕዝነታት ሕጂ ምትእኽኻብ ብዕዘት ደይኮነ፣ ምትእኽኻብ ብመንነት ይመጽእ። ካልእ ኸዓ መታን ነቲ ምትእኽኻባትካ ከተደልድሎ ኸዓ ክልተ መንነት፣ ሰለስተ መንነት ዝሕዝ ኣሎ። ኣብቲ ውድባት ሕጂ ንቐዳማይ ንኻልኣይ ዝወዳደራ ኣለዋ። ቀዳማይ መንነት ናይ ኢላ ክስቶ ኸውን፣ ንኻልኣይ ዝወዳደራ ኸዓ ብዙሓት እየን። ንሳልሳይ ብልጫ ዝወዳደራ። ሕጂ ሲቲዘንሺፕ ኣብተን ውድባት እንታይ ክኸውን ኣለካ? ቀዳማይ ደረጃ ህዝባዊ ግንባር፣ እቶም ብደም ሰብ ብርኪ እዮም። ካልኣይ ደረጃ ህዝባዊ ግንባር፣ ሳልሳይ ደረጃ ህዝባዊ ግንባር፣ ራብዓይ ደረጃ ህዝባዊ ግንባር እንዳኾነ፣ ሕጂ እኳ ኢሳያስ ጥራሕ ኮይና እያ ተሪፋ። ሕጂ፣ ነቲ ሃገራዊ ሓይሊ ይገዛዝዖ ዘይደለየ ምኽንያት። ከመይ ገይረ ኣብ ሕጂ ኣብ ከበሳ ከለና ዝከረን 76 77 ስሙር ግንባር ኣያ እሞ እታ ሓንቲ ነይራ? ስምረት ስሙር ግንባር። ሕጂ ስብሓት ኤፍሬም እንታይ ይብለና ነይሩ መስለካ? ዓማቕ ምስዚ ኩሉ ዓፈል መፈልክንሲ ስሙር ግንባር ከማን በዚሕክን። ሕጂ ብዕዋላዊ መልክዕ እዩ ዘቕርቦ፣ ግን እንታይ ማለት እዩ? ዋትስ ዓፈል መፈል? እወ። ሕጂ ንሶም ከምዚ ጽሩያት እወ፣ እወ፣ ኣይንጹራትን ኢኹም። ኖ፣ ማለት ነቲ ንጹር ድዩ ኮምፖዚሽን፣ ዘይንጹር፣ ነቲ ኩላ ኮምፖዚሽን። ኤርትራ እያ። ያ፣ ያ፣ ያ። ነቲ እቲ ኮምፖዚሽን። ኤክስፕላናቶሪ ፓወር ከምጽኦ እየ። ክሪቲካል ቲንኪንግ ኣፕላይ እንዳገበርና፣ እንዳዘውተርና፣ ኢና ክንፍትሾ ዘለና። ሕጂ ዓፈል መፈል፣ ሕጂ ንሶም ዓፈል መፈል ደይብሎም ዝተመስርሑ ኤርትራውያን ማለት እዩ። እቶም ዘይተመስርሑ ኤርትራውያን፣ ሕጂ እቲ ዓፈል መፈል፣ ብዙሕ ትርጉም ክትሓዝ እዩ። ምኽንያቱ እንታይ ኮይኑ እቲ ውድባት ከምቲ ዓንተበይ ዝበልናዮ ብወለዶ ብትውልዲ የሚን ይብልዎ፣ ፋሉል ይብልዎ፣ ገለ ይብልዎ፣ ብትውልዲ እንዳኾነ። ኣነ ዝከረኒ ናይ ስምረት ሽማግሌ ኢለ ከይደ ብህዝባዊ ግንባር ዓረብኛ ኣይክእልን እየ ተበልክዎም፣ መን ከኣምነኒ? እወ። ደፍዎ ኢለ እንታይ ደኣ ክገብር? ኣማ ምኽንያቱ ኮይንካ ተጋድሎ ዓረብ ሓርነት ኤርትራ ዘይትኽእል። ኤርትራዊ ሓይሊ ምዃኑ፣ ኩሉ ብኤርትራ ዘሎ ኣብ ተጋድሎ ሓርነት ኤርትራ ከም ዘሎ ኣይርእይዎን። ተጋድሎ ሓርነት ኤርትራ ምኻድ ከምዚ፣ I don't know፣ ዓረብ ምዃን ድዮም ወሲዶም? ኣነ ሕጂ ናይ ብሓቂ ዓረብኛ ኣይክእልን እየ፣ ይክእልን እየ። ክኽእል ከማን ኣየድልየንን እዩ። ተጋዳላይ ክኸውን። ሕጂ፣ ብጣዕሚ እዩ ዘሰክፍ። ሕጂ እቲ ሓድነት ብዕዘት ስለ ዘይነበረ፣ ሓድነት ከምዚ ወዲ ተስፉ ዝበሎ ሕጂ ክስቶ፣ ክስቶ፣ ክስቶ ኸውን፣ ምስቶም ምስ ተባእሱ ክፋሕ ይብል እቲ ውድብ። እቲ ሃገር፣ ብኦም ይስራዕ፣ ተተሰማምዑ፣ ተዘይተሰማምዑ ፋሕ ይብል። ሕጂ ሓድነት ብዕዘት፣ ሓድነት ብታሕቲ። እዚ ስለ እቲ ሕጂ እቲ ፎርሙላ ልዕሊ ዓቕሚ ናይቶም ዘብሉ እዩ፣ ናይቶም ዝፈናጨሉን፣ እቲ ፊውዳል ኣተሓሳስባ ከምቲ ዓንተዩ ዝበሎ ሕጂ ዋላ ደቂ ዕዳጋ ሓሙስን ዕዳጋ ዓርብን ደቂ ገዛ ከንሻን ደቂ ገለመለን ካብኡ ዝተበገሰ ሕጂ እተን ውድባት ንሓንሳእ መተካእታ ቀቢላ ኮይነን። ሕጂ እቲ ተመክሮ ከዓ ብኡ ተኣሽሙ ገብረካ። ስለዚ እታ ፎርሙላ ሃሰስ ንበላ ኢልዎ ተስፉ። ከመይ ጌርና መጀመሪ ዝኸውን ሃገራዊ ስርርዕ ንገብር? እታ ሲቪካዊ ሃገርነት ነዚ እዩ። ሕጂ ገለገሊኡ ማኒፌስቶ ደስቲኒ፣ ማኒፌስቶ ደስቲኒ ብኸምኡ ዝተሰርዓ ውድባት እየን። እንታይ ማለት እዩ? ገለ ክፍልታት ንሕና ኣብ ታሪኽ፣ መራሕቲ ክንከውን ኢና፣ ተመዚዝና ይብሉ። ምኽንያቱ ስልጣነ ብምብራቕ ስለ ዝመፀ እቲ ገማግም ፎርሙላታት ይገብሩ። ማኒፌስቶ ደስቲኒ ማለት ገለ ክምራሕ፣ ገለ ክመርሕ ታሪኽ፣ ዝኣዘዞ ወይ ዝመዘዞ ከምዚ ጌርካ ቀርብ። ብመሪቶክራሲ ኣይኮነን፣ ብናይ ሓቀኛ ስርርዕ ኣይኮነን፣ ብፕሮሶሻል ንህዝቢ ብዘገልግል ኣይኮነን። ሕጂ እቲ ሃገርነት ከዓ ዘመናዊ ስርርዕ እንድዩ ሓው ዘርኡ። ንኤርትራ መን የፍርየላ እዩ እቲ ሕቶ። ነታ ሃገር ኤርትራ፣ ነታ ደውላ፣ ነታ ዘመናዊት ኤርትራ መን የፍርየላ እዩ? ወዲ መን ኢኻ ኣይግድሳን እዩ። እወ። እንታይ ቋንቋኻ ኣይግድሳን እዩ። እንታይ ሃይማኖትካ ኣይግድሳን እዩ። ማዕረ ክንደይ ቤት ትምህርቲ ትሰርሓላ፣ ማዕረ ክንደይ ሃብቲ ትፈጥረላ፣ ማዕረ ክንደይ፣ ተመሓድረላ፣ ብኤፊሽንሲ በዚኣ ትኸይድ። ካልእ ነዊሕ፣ ሓፂር፣ ጸሊም፣ ቀይሕ፣ ኣስላማይ ክሳን ኣይትፈልጥን እያ እታ ሃገር ኤርትራ። ከምኡ ስለ ዘይትፈልጥ እየን እተን ደውላ ናብዚ ንስደድ ዘለና። ዋላ መሓጀብ ጌርና፣ ዋላ ገለ ጌርና፣ ዋላ መስቀል ጌርና፣ ስለምንታይ ካናዳ ንመጽእ ኣለና? እታ ደውላ ናይ ካናዳ ካብታ ደውላ ናይ ኤርትራ ዝያዳ ስለ ተሓቕፎና እምበሪ ዓድና ገዲፍና ኣብዚኣ ኣይምመጻናን። ኣለኻ ዶ መምህር ዘርኡ? ኣለኹ፣ ኣለኹ፣ ልክዕ እዩ። ሕጂ እታ ኤርትራ እቲ ጽርግያ ናይ ከረን፣ ናይ ከረን ኣይኮነን፣ ናይ ኤርትራ እዩ። እቲ ቤት ትምህርቲ ናይ ዓዲ ኳላ፣ ናይ ዓዲ ኳላ ጥራሕ ኣይኮነን፣ ናይ ኤርትራ እዩ። ሕጂ ነታ ሃገር ኤርትራ ምልላይ ስኢናያ። ሕጂ ሓደ ካብቲ ቀንዲ ሽግርና እንታይ እዩ? እቲ ዝተመስርሐ ብታሪኻዊ መልክዕ ብልሙድ ኣገባብ ዝተመስርሐ ኣይኮነን እቲ ሃገርነት። ኣብ ፊውዳል መንነት ኮይና፣ ኣብ ፊውዳል ስርርዕ ኮይና ዱብ ኢሉ ብኤውሮጳ እቲ ሃገራዊ ስርርዕ፣ ዘመናዊ ስርርዕ መጺና። ሕጂ እንታይ ኮይኑ ከምዚ ናይ ኣቦኡ ክዳን ዝገበረ ዘለቆ ቆልዓ ዘለቕለቕ ኢልና ዋላ ፈሊጣውያን ስዩም፣ ዕዋንኬል፣ ነብሱ ይምሓርሲ ኣብቲ ኣኼባ ዓሸራ ድዩ ኣኼባ ዓዲ ፈለስቲ ድዩ፣ እንታይ ኮንኩም ደይትሰምዑ ዶ ምስ ወጠሩ ኣታ ግደፉና ደፍስኻትኩምሲ ምሁራት ደቅኹም ከማን ኣይከኣልናዮን ሕቶ ስምረት እዩ። ነቶም ኣቦታት ኢኹም ዝብሎም። ሕጂ እቲ ኮንፊገሬሽን ኣይከኣልናዮን። ክሳብ ሕጂ ግን ናይ ተሰራረዝቲ ሓይልታት ዝበልናዮም ዝራግሑ ከም ኣእዱግ ናይ በዓል ኢሳያስ ና ስምዒት እንዳሓለብካ ክሳብ ሕጂ ኣብ ኣስመራ ኣብ ስልጣን ኮይኑ፣ ህዝብና ኣብ ጽርግያታት ክሓርዱ ድዮም ኮድድ መሰጅ ይሰድድ፣ ኮድድ መሰጅ ይሰድድ። ሕጂ ህዝቢ ኤርትራ ብመሰረት መንነቱ፣ ብመሰረት ባህሉ ነብሱ እንዳፈለጠ፣ ኮሪዑ፣ ከይተማራስሐ፣ ከይተዋረደ ሃገሩ ክሰርዕ ይኽእል እዩ። ስለምንታይ ኣይክእልን? ሕጂ ኣብ ዕቑባ ናይ ሓደ ጉጅለ ክትኣቱ እየ ኤርትራ። እንድሕር ዕቑባ ምእታው ኣልዩ ከዓ፣ ሕድሪ ምእታው ተልዩ ከዓ፣ ኣብቲ ዘመናዊ ሓይሊ ንኩሉ ክሓቁፍ ድኽእል ኣገባብን፣ እቲ ባህልን ኣብዚኣ ክትኣቱ ዝድሕነታ። እቲ ንኩላህና ዝሰርሕ ንሱ እዩ እቲ ከመስርሖ ዝኽእል ነቲ ሽግራትና። ስለዚ እዚ ጉዳይ እዚ ከምቲ ወዲ ተስፉ ዝበሎ ከቢድ ኣርእስቲ እዩ። ኩላ ቀሪፍና፣ ቀራሪፍና፣ ኩሉ ሸነኻቱ ርኢና ኤክስፕላናቶሪ ፓወር ደይብሉ ኣምራት ከልግስ ኣሎ። ክገልጾ ደይክእል ነቲ ኩነታት እንድሕር ኮይኑ፣ ሸራፋት እንድሕር ሃልይዎ፣ ኣይንጠቕምናን እዩ ማለት እዩ። እወ። እንድሕር ኣብ ቅድሚ ኩሉ ዘይንብላ እንድሕር ኮይና፣ ንሓደ ሳሆታይ ኤርትራዊ ዘይትውክል ዘረባ ተኾይና፣ ንኹላህና እውን ኣይክትውክለናን እያ። ኦኬ፣ ኪዳነ፣ ኣርባዕተ ነጥቢ ጌርካ እሞ ዛዝማ ነታ ነጥብኻ ንሳሚ ሕቶ ኦኬ። ከቐርብ ክንሓት ይጽበየና ስለ ዘሎ። ኦኬ፣ ሳሚ ኣለኻ ዶ? ኣለኹ፣ ኣቶ ዘርኡ። ይቕሬታ፣ ክቕጽል ስለ ዝደለኹ እዩ ተሒዝዋ ዝነበረ ነጥቢ። ኖ፣ ኖ፣ ሽግር የለን፣ ሽግር የለን። ኣነሲ እንታይ ክብል፣ ኣብዛ ሕጂ ኣድማ ኣቢሎም ክዛረብዋ ጸንሑ፣ ክከታተላ እንደ ጸኒሐ፣ ጉዳይ ኤርትራሲ ናተይ ርእይቶ እዩ። እቲ ሞር ናይ ፐርሰናላይዝ ዘይኮነ ናይ ኣድሚኒስትሬሽን ሽግር እዩ ዘሎ። ቁሩብ ኣብቲ ናይ ፐርሰናል እቲና፣ ማለት ብዙሕ ከይተዛረብናሲ፣ እዞም ኣብ ደገ ዘለና ዲያስፖራ፣ ማለት ሓለይቲ ህዝብና ኮይንና ዘለና፣ እንታይ ክንገብር ግብኣና? እዚኣ እያ ሕቶ ክቐርበሎም ደልየ ዘለኹ ንበዓል ኣቶ ኪዳነን ንወዲ ተስፉን። ጽቡቕ። እዞም ተራ ናይ ደገ ዘለና ህዝቢ ኤርትራሲ እንታይ እዩ? ተመክሮም ሓሳባት ክህቡና ደልየ ነይረ። ጽቡቕ፣ ኣሕዋት ሰሚዕኩሞ ዘለኹም እንታይ እዩ እቲ ዝኸይድ ዘሎ ጉዳይሲ ናይ ፐርሰናል ጉዳይ ዘይኮነ፣ ናይ ምምሕዳሩ ድኽመት ናይ ኣድሚኒስትሬሽን እዩ። የስ፣ ናይ ምምሕዳሩ ጉድለት እዩ። ስለዚ ሲ እንታይ ትብሉ ይብል ኣሎ። ሓደ፣ ሓንሳእ እቲ ፐርሰናል ነገራት ንምንታይ ይለዓል ዝብል ክምልሰሉ ዘለ ኣነ። ፐርሰናል ሓንሳእ ኣገዳሲ እዩ። ታሪኽ ክትገልጽ ከለኻ፣ ድሕሪት ምልስ ኢልካ ክትርኢ ከለኻ፣ ብዙሕ ድሓር እቶም ዋላ እቶም ውልቀ ሰባት እንተኾነ ዓቢ ግደ እኮ ኣለዎም። ብሕልፊ መራሕቲ እንተኾይኖም ዓቢ ግደ ኣለዎም ኣብ ታሪኽ። ስለዚ ንሕና ነቲ ፐርሰናል ነገራት ወይ ውልቀ ሰባት ሽም ነልዕል ዘለና ንምንታይ እዩ? ክንመሃረሉ። ጌጋታት ንገብሮ ዝነበርና ካባና ጀሚርካ ማለት እዩ። ብዛዕባና ሰብ ብዙሓት ዝዛረቡ ክህሉ ክእሉ ኾኑ። ንሕና ግን እንታይ ከም ዝበልና እውን ኣንዝክሮን ኢና። ግን ሕጂ እንታይ ንማለት እዩ? እቲ ፐርሰናል ነገራት ክነምፅኦ ከለና ሲ ኩሉ ግዜ ንምምሃር እዩ። ሕጂ እታ ካልኣይቲ ነጥቢ ከዓ፣ ንሕና ከም ዲያስፖራ መጠን፣ እንታይ ኢና? እቲ ግደ ናትናስ እንታይ እዩ? እወ። ሕጂ ዳያስፖራ ኢና ንሕና፣ ሓቂ ሓይሽ ግን ኤርትራውያን ኢና ከዓ። ድሓር ኣነ እንታይ ሽሙ ክፈልዩ ይደልን እየ። እቲ ዳያስፖራን ሃገር፣ ኣብ ውሽጢ ሃገርን ዘሎ ኢልካ ክፍለጥ፣ ቃልሲ ሓደ እዩ ንኩልና። ኢንፋክት ተመላላእቲ ኢና፣ ብሓንሳእ ኢና ክንቃለስ ዘለና ከዓ እዩ። ሕጂ ነቲ ቃልሲ እዚኣ ከምኡ ጌርና ከይንፈላልዮ። ስለምንታይ ንሕና እውን ግደ ክንፃወት ንኽእል ኢና። ዋላ ሕጂ፣ ናብራና እናካየድና ኣብ ዲያስፖራ ስለ ዘለና፣ ምቹእ ኩነታት ስለ ድላይና ክንዛረብ ስለ ንኽእል፣ ብዙሕ ዕድላት እኮ ይሃልወና እምበር፣ ንሕና እንድሕሪ ይህን ምሂን ተባሂልና እሞ ኸዓ ተጋቢእና፣ ጉዳይና ሃገርና ከዓ መፍትሒ እንድሕር ኣናንዲናሉ፣ ዓብዪ ፅልዋ እዩ። ነቲ እንታይ ሽሙ ዳይሬክት እውን ክንሳተፍ ንኽእል። ተመሊስና እውን እኮ ክንቃለስ ንኽእል፣ ዝኽልክለና እኮ የለን። ስለዚ እቲ ቃልሲ ክንፈላለየ ብሓንሳእ እዩ፣ ክልቲኡ ተተሓሒዙ እዩ ዝኸይድ። ኢንፋክት ንሕና ኣብዚ ኮይንካ እዩ ዝምራሕ እየ ዝብል ኣነ። እቲ ክሪም ናይታ ኤርትራ ኣብ ደገ ስለ ዘሎ፣ እቲ መራሒ ናይታ ሃገር ኣብዚ እዩ ዘሎ። ይጠርነፍ፣ ይተኣከብ፣ ግደ ናቱ ከዓ ዝፃወት ባህላ እዩ። ድሕሪኡ፣ ቀፂላ ኣብታ ሽሙ ከዓ ትደሊ፣ ግን፣ ምናልባሽ ኪዳነ ኣብታ መልሲ እንድሕር እታ ሽሙ ኣለካ፣ ሕፅር ዝበላ ንቅድሚ ናብቲ ኣብታ ሽሙ እታወይ። ኦኬ፣ ቁሩብ መልሲ ናይ ሳሚ ሂበስ ንወዲ ተስፉ ክመልስ ክገድፈሉ ገዛ ጽቡቅ። ግዜ የብልናን። ጽቡቅ፣ ሕጂ የብልናን። ሓቅታት ኣሎ እዚ፣ ሳሚ ፍሮም ሞንትሪያል ዝሓተቶ። ሕጂ፣ ክግምት እየ፣ ዋላ ጣላዕ ሕሰብዎ፣ እዚ ሰብዚ መንእሰይ ዓቢ እዩ ከዓ። ሕጂ ግደፉና፣ ናይ ታሪኽና ናይ ምርምር ግዜ ኣይኮነን። ሕጂ ናይ መረረ ፖለቲካ ገዲፍኩም ናይ ፍታሕ ፖለቲካ ኣምጽኡ። ኣማቲ ዝኾነ መፍትሒ ሃቡና። ናይ ሕጂ ህዝብና ተዋጢሩ ኣሎ። ዝዓይነቱ ገይረ ክርድኦ ደሊ ኣለኹ ንሕቶ ናይ ሳሚ። እሞ ሕጂ እታ መፍትሒ ንሕና ደምጻና ንጋባእ። ኩሉ መንእሰዩ ዘይመንእሰዩ፣ በዓል ተመክሮ፣ በዓል ምህሮ፣ በዓል ኣእምሮ፣ ኩላ ተኣኪባ፣ እንድሕር ተኣኪብና ኢና መፍትሒ ነምጽእ። ተደይተጋቢእና ውሽጢ ኮነ ደገ ኮነ ቁም ነገር ክህልዎ ኣይክእልን እዩ። እሞ ንጋባእ እያ እታ መፍትሒ። እሞ ሓቅኻ ኢኻ ትብሎ ዘለኻ፣ ንሕና ቁሩብ መጢጥና ንድሕሪት ከድና፣ ከምዚ ወዲ ተስፉ ዝበሎ፣ መታን እቲ ሱር ናይቲ ሽግርና ከነብል እምበሪ፣ ሓቅኻ ሕጂ ሲ እንታይ እዩ ትፍታሕና? ናብ ቲዮሪ ካይከናስ ተግባራዊ መፍትሒ ኣምጹልና ዝብል ዘሎ ኮይኑ ይስምዓኒ እሞ፣ ሓቅኻ ሳሚ፣ ምሳኻ ኣለና፣ ንጋባእ ኢኻ መፍትሕና። የቐንየልና። ኦኬ። ኦኬ፣ ዘሩ፣ ኣነ ክቕጽል ዶ? እወ፣ ቀጽል። ኦኬ፣ ኣነ ሕጂ ኣብታ ቅድም ክዳነ ኣገደስቲ ገለ ነገራት ኣልዒሉስ፣ ብዙሕ ካብተን ኣብ ጉዕዞ ናይ ቃልሲ ዝሰማዕኩወን ገለ ገለ ሓረጋት ክጠቅስ እደሊ። ስለምንታይ ይገልጻ እየን እቲ ኩነታት እንታይ ነይሩ ኣብቲ ሜዳ ኣብ ዝተፈላለየ ግዜያት። ንኣብነት ጀብሃን ሻዕብያን ክፈላለያ ከለዋ፣ እታ ሻዕብያ ክትቀውም ከላስ፣ ከመይ እዩ ነይሩ እቲ ኩነታት ገለ ምርኣዩ ኣገዳሲ እዩ። ሕጂ እንታይ ኣብ ቦሮንቱ ብሓንሳእ ንሕናን ጀብሃን፣ ኣነ ኣብ ሰራዊት እየ ነይረ። ቦሮንቱ ክንሃርም ከለና ብሓንሳእ ንሕናን ህዝባዊ ግንባርን፣ ኣብቲ ግዜ እቲ ህዝባዊ ግንባር እዮም ነይሮም። ምሸት ክኸውን ከሎ ብዙሕ ግዜ ንካታዕ ነይርና። ሕጂ ረመዳን ሙሳ ዝብልዎ ሓደ ብጣዕሚ ኣብ ጀብሃ ፍሉጥ ተዋጋኣይ ነይሩ። ኣገዳሲ እኳ ንሕና እኳ ኣገዳሲ ግን ሳሆታ እዩ ነይሩ። ሕጂ ቅድም ከኣ ብሓንሳእ ምስ በዓል ሽኔቱ ዶ፣ በዓል ገለ ዶ፣ በዓል ሸሪፎ ዶ፣ ኩሎም ኣብ ሓንቲ ሓይሊ እዮም ነይሮም። ሕጂ እታ ምፍልላይ ምስ ኮነት፣ እቶም ደቂ ቀይሕ ባሕርን እቶም ገለገለ ምስኦም ተኣሳሰሩ ዝነበሩን ገለመለ ለይቲ መመሊቖም ነናሓድሕዶም ማለት ተነጋጊሮም ካብ ድፋዕ ሃዲሞም ኸዱ። ናበይ ኸዱ? ናብ ህዝቢ ሓይልታት ማለት። ምጉጅጃል፣ እወ። እወ፣ እቲ ምጉጅጃል። ሕጂ እንታይ ኢልዎም? ድሕሪ ክንደይ ንሶም ሻዕብያ ህዝባዊ ግንባር ኮይኖም፣ ንስኻ ገና ኣብ ጀብሃ እዩ ዘሎ፣ ኣብ ቦረንቲ ተራኺብና። ሕጂ ምሸት ክካትዑ ከለዉ ኣነ ከምዚ ኣልቢትሮ ስቕ ኢለ እየ ዝሰምዖም። ሕጂ ኢልዎ ነቲ ሽኔቲ ድብልዎ እንታይ ኢልዎ? ስማዕ ኢልዎ። እታ ምሸት ኣብዚኣ፣ ኣብዚ ቦታ እዚ ከለና፣ ትዝክር ዶ እቲ ለይቲ ክትመልቁ ከለኹም ንስኻ ኩስቶ፣ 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 ኩስቶ ብሓንሳእ መሊቕኩም ክትከዱ ኢልዎ። ንዓይ ግድፍ ኣቢልኩምኒ ኢልዎ። ሕጂ ኢሎም ሽዑሲ ኤርትራዊ ጥራሕ ዘይኮነ ሸሃታይ ምዃነይ ሽዑ እያ ተረዲኣትኒ ኢልዎ። ሕጂ እዚኣስ ብጣዕሚ ኣነ ኩሉ ግዜ እንታይ ትሃርመኒ። ሕጂ ስቕ እኮ እዮም ኢሎም ሰንቢዶም። ደሓር ንሸሪፎ ከኣ ኣራኺቡሉ ማለት እዩ። ናይ ሸሪፎ ከኣ ገለ ጸገም ረኺቡሉ ማለት እዩ። ሕጂ ረመዳን ሙሳ መስኪናይ ሃገራዊ እዩ፣ ኣዃይ እዩ፣ ተዋጋኣይ እዩ፣ ኣብ ሰውራ እዩ፣ ብዙሕ ኣበርኪቱ እዩ፣ ክንደይ ግዜ ተወጊኡ እዩ። ስለዚ ብጣዕሚ ጅግና እዩ ነይሩ። ግን እንታይ እዩ፣ እሱ ጀብሃ ተሪፉ። ስለምንታይ እታ ቀቢላ ናቱ ከደትን ኣብ ጀብሃ፣ ኣብ ጀብሃ። That's all። ኣብ ሻዕብያ ማለት። እዎ፣ ኣብ ጀብሃ ስለ ዝተረፈት እታ ቀቢላ ናቱ ኣይከደን። ሕጂ መዚ ይካሰሱ ማለት፣ ራእይሞ ይካሰስ። ካልኣይ፣ ስብሓት ኤፍሬምሲ ኣባላ እዩ። ካልኣይ፣ እተን ዘረባታት ናቱ ብዙሕ ግዜ እንታይ ሽሙ፣ ኣብ ዝተፈላለየ ግዜያት ንሱ ዝሰደን ሓረጋት ኣለዋ። ገሊአን እኮ ብጣዕሚ ጽያፍ ስለ ዝኾና ከውፀን ኣይደልን እየ። ግን እዚኣ እስኪ ስምዕዋ። ሳግም ናብ ጀብሃ፣ ካብ ጀብሃ ማለት ናብ ሻዕብያ ክኸዱ ከለዉ ተቐቢልዎም። ሕጂ እንታይ ኢሎም? ንስኻትኩም እሞ ናባና ምፁ፣ ምፁ ጥራይ ናባና ንስኹም። ነዘን ጀለፉፍ ግን ክነርእየን ኢና ኢልዎም። ባህሪ። ሕጂ this is also telling። እንታይ እቲ መሪሕነት ናይቲ ሰውራታት ገለ ዝነበረ። ሕጂ፣ this is really telling። ሓንጎል ናይቶም መራሕትና ዋላ ናይ በዓልቶም ሕጂ እንታይ ዝገብሩና ዘለዉ እሞ፣ ካልእ እውን ነይሩ ብዙሕ መስሓቅ ወይ ከዓ ናይ ቁም ነገር ዘሎ። ናይ ዓፋ ንገሩ። ዓፋ ከዓ፣ እዚኣ ካባ ብጣዕሚ ኣገዳሲ። እታ ሓንቲ ምሸት ከዓ ክንከ ዓፋን ጴጥሮስ ሰሎሞንን ምስታ ብርጌድ ናይ ሻዕብያ ምስ ኣብ ቦረንቱ መፂኦም ነይሮም። ሕጂ ብሓንሳእ ኢና ንሓድር። ኣነ ሕጂ ምስታ በጠሎኒና ስለ ዝተኣሳሰሩ ምስኦም ዳይሬክትሊ ምስኦም እየ ስታይ ተመዲበ ማለት እዩ። ሕጂ ክንካታዕ ኒሕ ክንበሃል ንሱ መፅሓፍ የንብብ ነይሩ፣ ለይቲ እዩ። ብለምባዲና ገይሩ መፅሓፍ የንብብ ነይሩ፣ ዓፋ እዩ። ሕጂ መፅያ ኦሆ፣ ሶ በሉ እስኪ ሓንሳእ ፅንሑ ኢሎም፣ ስምዑ ኢሎም። እዚ ጀብሃ ሻዕብያ ገለመለ ንብሎ ዘለና፣ እዚ እኮ መሰጋገሪ ንሓንቲ ዲሞክራሲያዊት፣ ሃገራዊት ዲሞክራሲያዊት ውድብ ሃገር ክሳዕ ንበፅሕ ንጥቀመሉ መሳርሒ እምበር ንነብረሉ እንታይ ሽሙ እኮ ኣይኮነን። ንሕና፣ ኣነ ባ ፅቡቕ፣ ንስኻ ባ ትፅቡቕ፣ ኩልኹም ፀቡቑ። እዚ ውድባት እዚ መሰጋገሪ ንጥቀመሉ እዩ ንሓንቲ ሃገር ንክንቀው እምበር ኣብኡ ንነብረሉ እኮ ኣይኮነን ኢሉ ከዓ እሱ ከዓ ገሲፁና ማለት እዩ። እዚኣ ከዓ ክንርስዓ የብልናን። እዚ እቲ ክጥርነፍ ዘይከኣል ሃገራዊ ሓይሊ እሞ፣ ዳሕራይ ሓንቲ ነገር ከዓ ክነግረኩም፣ ምናልባሽ ብዙሓት ኣብ ታሪክ ኣይትፈልጥዋን። እታ ፀገም ናይ ኤርትራ ኣነ ኣበይ እያ ትጅምር መስለኩም? ኣብ ሓምሸይቲ ክፍሊ ዓብደላን ኢሳያስን ኣብ ሓንቲ ሓይሊ ተመዲቦም ነይሮም። ዓብደላ መርሒ ሓይሊ ነይሩ፣ ኢሳያስ ከዓ ካድር ናይቲ ሓይሊ ነይሩ። ታህሊ ካብኣ እያ ጀሚራ። ሕጂ ክልቲኣቶም እንታይ ገይሮም? ኣብኣ ነይሮም፣ ታህላ ኣይሰማምዑን ነይሮም። ሕጂ እንታይ ኮይኖም? ኢሳያስ ንከሰላ ንፖርት ሱዳን ገፁ ከይዱ፣ ዓብደላ ከዓ እዚ ዝኸይድ ዘሎ ገለ ክገብር ኢሉ ደድሕሩ ከይዱ። ሕጂ ኢሳያስ ምስቶም ደቂ ቀይሕ ባሕሪ ዶ ገለ ዶ ተኣኪቡ ነታ ሳልሰይትን ራብዓይትን ሓምሸይትን ኣኻኺቡ ስሉሳዊ ሓድነት ፈጢሩ ማለት እዩ። ዓብደላ ከዓ ምልስ ኢሉ እንታይ ቀዳመይትን ካልኣይትን ክፍልታት ታሽሙ ኣኻኺቡ ነታ ስሉሳዊ ሓድነት ኣፍሪሱ ጉባኤ ዓዋተ ማለት እዩ። ቅድም ዳሕራይ ከዓ ናብ ጉባኤ ኣዶብሓ ማለት እዩ። ከም ሰግር ማለት። ሕጂ እዚኣ ትህሊ ካብኡ እዩ ዝጅምር። እቲ ግሩፒንግ ኣብኡ እዩ ዝጅምር። ታሕቲ ተመሊሱ ነፍሲ ወከፍ ነናቱ ግሩፕ እዩ ስታይ ክገብር ዝፍትን ማለት እዩ። ሕጂ፣ ክጅምር ከሎ ኩሉ እዚ ጉጅላውነት ከዓ እየ ከምፅኣ ደልየ ነይረ። እዚ ጉጅላውነት ክጅምር ከሎ ብኮምፎርት፣ ዞን ኦፍ ኮምፎርት ናትካ ወይ ብደቂ ዓዲ ወይ ብደቂ ቤት ትምህርቲ ወይ ብገለ እዩ ዝጅምር። ካብኡ ናቱ ላይፍ ይህልዎ ማለት እዩ። ገለ ቴዎሬቲካል ኣንደርፒኒንግ ትህቦ፣ ሽዑ ናቱ ላይፍ ኣለዎ ማለት እዩ። ከምዚ ኢሉ እዩ ዝጅምር። ሕጂ ህልኽ ናይ ክልተ ውልተ ሰባት እኮ ሃገር ፋሕ ከብላ ክእል እዩ። ኣንፎርቹነትሊ ንሕና ከዓ ሕማቕ ዕድልና ኮይኑ፣ ኣይ ዊሽ ኢሳያስ ኣብ ካልእ ቦታ ተመዲቡ እንተዝኸውን፣ ኣብዚ እዚ ኩሉ ፀገማት ኣይምገጠመን ዝብል ኣነ ብወገነይ። ኣይ ዊሽ። ሕጂ እዚ እቲ ክልተ ጎብለላት ኣብ ሓንቲ ቦታ ምርካቦም ክንደይ ሽግር ኣብ ሰውራ ኣብዚ። እዚኣ ከማን ክድርብየልኩም ደሊ ፎር ዋትኤቨር ፐርፐዝ ማለት እዩ። ጽቡቕ፣ Thank you. ያ፣ ዕንቀ ብዙሕ ምዃኑ እዩ ኪዳነ። እቲ ካብዚ ንመሃሮ እሲ እቲ ጉዳይ ገሊ ኤትኒካዊ እዩ፣ እንታይ ኣሽሙ ዝኾነ ዝተመሳቐለ እዩ። ሓንቲ ጥራሕ ኣይኮነትን እቲ ምኽንያት። ገሊኡ ናይ ጸላኣየይ ጸላይ እዩ። እቲ ቀንዲ ድሃሲ ግን እቲ ህልኽ፣ ህልኽ። ኣነ ካብተን ቀንዲ ዘይርስዐን፣ ኣነ ኣባል ውድብ ሰውራዊ ባይቶ ኣይኮንኩን፣ ግን፣ ኣብ ኣዲስ ኣበባ ከይዶም ምሕዝነትን ሰውራዊ ባይቶን ስኒ ተን ኢሪራይ፣ ኢሪራይ፣ ኢሪራይ ንኣሽቱ፣ ውድባት ስኒ ዋላ ሕሩይ ካብ ኣስመራ መጺኡስ ምስ ሻዕብያ ነይሩስ ሰክረታሪ ኮይኑ እቲ ውዲት ኣብቲ ሃገራዊ ሓይሊ the only by comparison ውድብ ጥራሕ ዝመስል ናይ ውድብ ባህርያት ዝነበሮ ሰውራዊ ባይቶ እዩ ነይሩ። ሕጂ ወያነ እቲ ምሕዝነትን ኩሎም ናይ ሓባር ጸላኢ መን ወሲዶሞ? ነቲ ሃገራዊ ሓይሊ፣ ነቲ ሃገራዊ ሓይሊ ንዕኡ ኣልጊሶሞ ካብቲ ኣሽሙ። ሕጂ እቲ ንኣሽቱ ምትእስሳራት ክሳዕ ክንደይ ሓደገኛ ምዃኑ፣ እዚ ክንግንዘቦ እንደሊ። እቲ ምጉጅጃል ተጋድሎ ሓርነት ኤርትራ ፋሕ ክትብል ከላ፣ ኣሕመድ ሓምድ ዓብዱ ሽሙ ናይ ቅያዳ ልዓማ መራሒ ዝነበረ፣ እወ፣ እንታይ ኢሉ፣ ቅንፍዝ ትንኣስ ትዕበ እሾኽ ኣለዋ። ሕጂ እቶም ዓብለልቲ፣ ከምቶም ዓብለልቲ ዋላ ክንከውን እንተደይከኣልና፣ ንክንዕብለል ክንኣቢ መሰልና እዩ። ሕጂ እንታይ ማለት እዩ? ናይ ፋሕፋሕነት ተራ ኩሉ ኣለዎ፣ ዓቕሚ ኣለዎ። ናይ ክትጽይቕ ብዙሕ ዓቕሚ የድልየካን እዩ። ፋሕፋሕ ከተብል ብዙሕ ዓቕሚ የድልየካን እዩ። ሕጂ ነቲ ሃገራዊ ሓይሊ ንብሎ፣ ነቲ ሃገራዊ መንፈስ፣ ነቲ ሃገራዊ ባህሊ፣ ነቲ ሃገራዊ ፖለቲካ ግን የድምዓሉ እዩ እቲ ንኣሽቱ ጉጅለታት። እዚ እቲ ቴክ ሆም መሴጅ ነንገዛና ሒዝናዮ ክንከይድ ካብ ዝኽትዕ እዚ እዩ ንሱ እዩ። ሕጂ ዝኾነ ናይ ክገዛዝዕ፣ ክኸድዕ፣ ክድዓት ክፍጽም፣ ክእለት ከም ዘለዎ እሞ እዚ ሕጂ እታ ፎርሙላስ ኣበይ ንረኽባ? ንኹሉ ኦኬ፣ ትጥርንፍ። ኪዳነ፣ ኣብ ውሽጢ ፍርቂ ደቂቕ፣ ኣጠቓልለልና። ዋል፣ እዚ ክቕጽል ኣሎ ዝኽትዕ እዚ ንዝመጽእ ዘሎ ሰሙን ባህላየ ብዙሕ ጎንታት ኣሎ፣ ብዙሕ ታሪኽ እዩ ዘለና። ምኽንያቱ ካብ 1961 ጀሚርና ኢና ክንዋጋእ ጀሚርና። እወ፣ እወ። እቲ ላዕለዋይ ባይቶ እኮ ንሳቤ ኣረክቦም ኢልዎ ነቶም ስሩዓት ናይ ሓራካ ኣባል ናይ ላዕለዋይ ባይቶ ክትከውን ንጸላኢ ረኪ። እወ፣ ሕጂ እዚ ከቢድ ታሪክ ስለ ዝኾነ ሸፈፍ ሸፈፍ ዝበሃል ኣይኮነን። በቲ ገምታት ኾነዕምቆ ንኻልኣይ ግዜ ብውሕዱ ከተመሓላልፎ ማሕፅን። ይቐኒየልና ንግዜ። የቐኒየለይ ክቡራት ኣሕዋት፣ ጽቡቕ ገለጻ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።